ገማግም ባሕሪ ምስ ቀይሕ ባሕሪ ዝዳወብ ስለ ዘለዋ ንሱዳን እዩ ዝብፅሓ። ልክዕ ከም ኤርትራ ገማግም ባሕሪ ስለ ዘለዋ ድብፅሓ ዝኸውን ዘሎ ማለት እዩ። እዚኛውም ያገባታል። ለምሳሌ እኔ የማንም ሀገር እዚ ከዓ ሴም ሎጂክ ናይ ግብፂ ከዓ ይብፅሓ እዩ እቲ ፈለግ ኒል ይብል ኣሎ። እዚ እውን ኣብ መሬታ ስለ ዝኾነ በዚ ከዓ ብፅሓ እዩ እቲ ቀይሕ ባሕሪ ይብለና ኣሎ። ሕጂ እቲ ሎጂክ እንታይ እዩ? ዜሩ ዜሩ ናበይ ድኸይድ ዘሎ እቲ ናቱ መጎት? ንዓና ጥራይ እዩ ኣይብፅሓኩም እዩ ዝብሉና ዘሎ እምበር ኩሎም ሲ እቲ ኒልን እቲ ቀይሕ ባሕርን ሲ ብፅሖም እዩ ብዚ ከባቢና ዘለዉ ገለ እዩ። ሕጂ ቀይሕ ባሕሪ ደይብፅሖ ከዓ ሲ ኣፍ ደገ ባሕሪ ስለ ዘይብላ ኢትዮጵያ እዩ። ካልእ ዋላ ሓደ ዝተሓብአ ወይ ዝተኸወለ ምስጢር ገለ የለን። ግን እቲ በቲ ኣቀራርባ ናይ ኣብይ ኣሕመድ ግን ቀይሕ ባሕሪ ዘይግባኣና ዘሎ ሲ ንሕና ስለ ዘይተበራበርና ደቂስና ስለ ዘለና ኢና እምበር ኣይተረዳእኩምን እምበር ይብፅሓና እኮ እዩ ዝብሎም ዘሎ ነዞም መሳኪን ኣንክሮ ዝሰምዕዎን ዝዕዘብዎን ዘለዉ። ሰላም ዝኸበርኩም ተኸታተልቲ ዋይቲ ጆርናል፣ ከመይ ቀኒኹም? ኣብ ናይ ሎሚ መደብ ናይ ኢትዮጵያ ቀዳማይ ሚኒስተር ኣብይ ኣሕመድ ኢትዮጵያ ብመገዲ ቀይሕ ባሕሪ እንተስ ብፍታው ኤርትራ እንተስ ብሓይሊ ኣፍ ደገ ባሕሪ ናይ ምርካብ መሰል ከም ዘለዋ ዝገልጽ ሓደ ህዝባዊ ዝኾነ መግለጺ ሂቡ ነይሩ። ነዚ መግለጺ ዝምልከት ዝተፈላለየ ትንተናታትን ሓበሬታን ክወሃብ ስለ ዝጸንሐ ንዕኡ ምድጋሙ ኣገዳሲ ኮይኑ ኣይስምዓንን። ብዝያዳ ብትኹረት ክዛረበሉ መጽየ ዘለኹ ሎማዓንቲ ግን ናይ መንግስቲ ኤርትራ ግብረ መልሲ ወይ ሪስፖንስ፣ ብፍላይ እቲ ሚኒስትሪ ዜና ዝህቦ ዘሎ ግብረ መልሲ ንዕኡ ብምርኣይ እቲ ሓፈሻዊ ኣጠማምታ ናይ ኤርትራ ኣብዚ ጉዳይ እዚ ከመይ ከም ዘሎ፣ ከምኡ እውን ነቲ ሓበሬታዊ ኣሰራርሓ ናይ ሚኒስትሪ ዜና ናይ ኤርትራ ዝምልከት ሓደ መደብ ኣዳልየ ኣለኹ። ሰናይ ምክትታል። ሕራይ እምበኣር፣ ቅድሚ መጀመርያ መንግስቲ ኤርትራ ብመገዲ ሚኒስትሪ ዜንኡ፣ ሓንሳብ ከኣ ብክፍሊ ቦርድ ጋዜጣ ዝበሃል፣ ሓንሳብ እውን ብመገዲ ናይ ዜና ሚኒስተር ኣብ ትዊተር የማነ ገብረ መስቀል ዝህቦ ዘሎን ዝጸንሐን ሓበሬታታት ቅድሚ ምዝራብናን ንዕኡ ምህያስናን፣ እቲ ጠንቂ ናይዚ ኩሉ ዝርርባት ዝኸውን ዘሎ ናይ ኣብይ ኣሕመድ መግለጺ ንምዝኽኻር፣ ኣብይ ኣሕመድ ኣብ ቀረባ እዋን ኣብ መንግስታዊ ቴሌቪዥን ናይ ኢትዮጵያ ብምምጻእ፣ ኢትዮጵያ ኣብ ፈለግ ኒልን ቀይሕ ባሕርን ተገዳስነት ጥራይ ደይኮነ መሰል እውን ከም ዘለዋ፣ ኣክሰስ ንኽትረክብ ወይ ኣፍ ደገ ንኽትረክብ ዝብል ብቕሉዕ ዝወፀ መግለጺ ነይሩ። እቲ ንፈለግ ኒል ዝምልከት ክሌምስ ወይ ከዓ ይብፅሓኒ እዩ ናይ ምባል ዝነበረ መግለጺታት ናይ መጀመርያ ግዜ ኣይኮነን። ኣብ መንጎ ኢትዮጵያን ኣብ መንጎ ግብፅን ከምኡውን ናይ እቲ ከባቢ ሃገራት ከም በዓል ሱዳን ፈለግ ኒል ዝምልከተን ሃገራት ንነዊሕ ከከራኽርን ከሰሓሕብን ዝጸንሐ ጉዳይ ስለ ዝኾነ ሓድሽ ኣርእስቲ ኣይኮነን። እቲ ሓድሽ ዝኸውን ዘሎ ኢትዮጵያ ንቀይሕ ባሕሪ ይግባኣ ምዃኑ፣ እቲ ምግባእ ዝበሃል ዘሎ ከዓ ተፈጥራዊ መሰል ናይ ኢትዮጵያ ዝብል ሓደ ሓድሽ ክልሰ ሓሳብ ሒዙ እዩ። ካብ ኣኼባ ናብ ሌክቸር ወይ ኣስተምህሮ ዝመሳሰል ዓይነት ኣገራሚ ዝኾነ ሓደ ኣቕርቦት ዝህብ ዘሎ። ሕጂ ዶክተር ኣብይ እንታይ እዩ ዝብል ዘሎ? ኣፍ ደገ ባሕሪ ንኢትዮጵያ ወይ ከልምዓ ወይ ከጥፍኣ እዩ። ካልእ ኣዘራርባ ዶክተር ኣብይ እንታይ እዩ ዝብል ዘሎ? ኢትዮጵያ ኣፍ ደገ ባሕሪ እንተዘይረኺባ ህላዌኣ ኣብ ምልክት ሕቶ እዩ ክኣቱ እዩ ዝብል ዘሎ። ስለዚ እዚ ህፁፅነት ዘለዎ ዛዕባ ምዃኑ እዩ ንተሳተፍቲ ኣብቲ ኣኼባ ዝነበሩ እቲ ቀንዲ ዕላማ ንዝኾነ ንህዝቢ ኢትዮጵያን ብመገዲ እዚ መግለፂ ዘስተምህር ነይሩ። እቲ ዝወፀ መግለፂ ሃገራዊ ረብሓ ኢትዮጵያ መትከላትን ትሕዝቶን ኣብ ትሕቲ ዝብል ኣርእስቲ እዩ ዝዝርጋሕ ዘሎ። እንታይ እዩ ከዓ እዚ ኣብ እቲ ናይ ኢትዮጵያ ሃገራዊ መንነት፣ ሃገራዊ መትከላት፣ ሃገራዊ ክብርታት እንደገና ይቕለስ ከም ዘሎ፣ እንደገና ሪቫይዝድ ይኸውን ከም ዘሎ፣ ከምቲ ቅድሚ ገለ ዓመታት እቲ ናይ ፕሮስፐሪቲ ወይ ናይ ብልጽግና ዝበሃል ፓርቲ ሒዙ ክመጽእ ከሎ ኣቢ መደመር ዝብል ሓደ ሓድሽ ክልሰ ሓሳብ ሒዙ መጺኡ ዝነበረ፣ ሕጂ ኸኣ ናይ ኢትዮጵያ መንነት ከም ብሓድሽ ሪቫይዝ ዝገብር ወይ ከም እንደገና ዝጥምት ሓደ ሓድሽ ኣገራሚ ሓደገኛ እውን ክኸውን ዓቢ ተኽእሎ ዘለዎ ሓደ ቲዮሪ ወይ ክልሰ ሓሳብ ሒዙ ይመጽእ ኣሎ። ኣብይ ኣሕመድ ግን ብብዙሕ ሸነኻቱ እቲ ዝወስዶ ውሳነታት ኣዝዩ ህዉኽ፣ ኣዝዩ ስምዒታዊ፣ እንተስ ንኣወንታ ንየማን እንተስ ንጸጋም ኩሉ ግዜ ኣገራሚ ዝኾነ ከምዚ ኤክስፕሎሲቭ ዝኾነ ወይ ነታጉ ዝኾነ ውሳነታት ንምውሳድ ድሕር ኣይብልን እዩ። እዚ ከም ዝረኣናዮ ከዓ ካብታ ኣብ ስልጣን ዝመጻላ መዓልቲ ኣትሒዙ ዝኾነ ይኹን ሕቶን ርእይቶን ዓሚቕካ ሓሳብ ዘይብሉን ምስ ኤርትራ ዝነበሮም ጸገም ብህጹጽ ደው ክብልን ክፍታሕ ምዃኑን ሓደ ውሳነ ወሲኑ፣ ንኣወንታዊ ነገር ክኸውን ኢልካ ስለ ትሓስብ ብርግጽ ብዝበዝሐ ሰብ ኩልና ብጽቡቕ ዓይኒ ኢና ጠሚትናዮ ኣብቲ እዋን። እሱ ከምዚ ዓይነት ህጹጽ ዝኾነ ናይ ኩናት ደው ምባል ሃንደበት ዕርቂ ጌርና ኣለና ክትብል ከለኻ ኣቐዲምካ ክተጣጥሖ ዘለካ ነገራት ኣቐዲሙ ክኸውን ዘለዎ ክትግበር ዘለዎ ብዙሕ ነገራት ክህልውን ስለ ዝግባእ እዚ ነገር እዚ ኸኣ ይግበር ስለ ዘይነበረ ንብዙሓት ለባማት ንብዙሓት ሓሰብቲ ዘሰክፍ ነገራት እዩ ነይሩ። እቲ ህጹጽነት ናይቲ ምስ ኤርትራ ዝግበር ዝነበረ ከምዚ ቅጽበታዊ ዝኾነ ወላ ሓደ ትንፋስ ዘይህብ ዓይነት ናይ ፎርስ ዝኾነ ወይ ብሓይሊ ዝግበር ዓይነት ናይ ምምላስ ናይ ዝምድና፣ እንታይ እዋኑ ኣብይ ኣሕመድ ናብ ኣስመራ ከይዱ እዩ ተባሂሉ፣ ኢሳያስ ናብ ኣዲስ ኣበባ ክመጽእ ተባሂሉ፣ መገዲ ኣየር ኢትዮጵያ በረራኣ ክትጅምር እያ ተባሂሉ። ሕጂ ዝተፈራረቐ ስምዒታት ነይሩ ኣብቲ እዋን። ሕጂ ምኽንያቱ ብዙሕ ክዓርፍ ዘለዎ ክትረዳዳኣሉ ዘለካ ነገራት ገለ ቅድም ኣሎ። ዕርቂ ሕማቕ ስለ ዝኾነ ክፉእ ስለ ዝኾነ ደይኮነ ግን ዕርቂ ክመጽእ ከሎ ካብ መጀመርትኡ እቲ ዕርቂ ከሊእካ ዝነበረ ኣጸጊሙካ ዝነበረ ነገራት ቅኑዕ ዝኾነ ናይ መሪሕነት ኣካይዳ እንድሕር ኣለካ፣ ጽቡቕ ድሌት ሰናይ ድሌት እንድሕር ኣለካ ነቲ ጸገም ኮይኑ ዝነበረ ነገራት ኣብ ምፍታሕ ኢኻ ዝያዳ ክትጓየ ዝግባእ። እዚ ማለት ከኣ እቲ ቀዳማይ ክግበር ዝነበሮ ነቲ ናይ ዶብ ኩነታት ኣብ ምዕራፍ ወከልቲ ክልቲኡ መንግስታት ኣብ ጣውላ ኣምጺኻ ኣብ ምዝርራብ ኣብዚ ክኸውን ነይርዎ እቲ ጻዕሪ። ግን እቲ ዝረኣናዮ ከምኡ ኣይኮነን ነይሩ። እቲ ዝነበረ ጻዕርን ጉያ ጉያን ናብ ናይ ሚድያ ናይ ህዝባዊ ርክባት ሃልኪ ዝቐንዐ በብዝኸድካዮ ምትሕቑቓፍ ካቲም ኣብ ኢድ ምትእትታው። ሕጂ ድሕሪ እዚ ኩሉ ሓሊፉ ሕጂ እውን ኣብይ ኣሕመድ በቲ ህዉኽ ዝኾነ ኣካይድኡ ናይ ኢትዮጵያ ፕራዮሪቲ ወይ ቀዳምነታት ካልእ ቀዳምነት ከም ዘሎ ሓድሽ ካልኦት ኣባላት መሪሕነት መንግስቲ ካልኦት ሰበ ስልጣን ኣብ ኢትዮጵያ ዘለዉ ሓሲቦምሉ ደይፈልጡ ንሱ ግን በቲ ብርቂ ዝኾነ ኣተሓሳስብኡ ንዑ ጥራይ ዝረኣዮ ሓሳብ ከም ዘሎ ዓይነት ዝመስል ኣስተምህሮ እዩ ዘቕርብ ዘሎ። ሕጂ ኣብቲ ኣስተምህሮኡ እንታይ እዩ ዝብል ዘሎ? ኣብ ቀርኒ ኣፍሪቃን ኣብ ዓለማዊ መድረኽን ናይ ቀይሕ ባሕሪ ጂኦፖለቲካዊ ጂኦ ቁጠባውን ስትራቴጂካውን ረብሓታት ኣዝዩ ልዑል ስለ ዝኾነ ኢትዮጵያ ንቀይሕ ባሕሪ ምቁጽጻር ማለት ንዓኣ ናይ ቀዳምነታት ቀዳምነት እዩ ክኸውን ዝብል ሓደ ብርቂ ዝኾነ ሓሳብ እዩ ዘምጽእ ዘሎ። እዚ ኣሰራርሓን ኣካይዳን ዓለማዊ ዝምድናታት ዓለማዊ ቅርጺ ናይ ሓይሊ ናይ ፖለቲካ እቲ ዘሎ ዓለማዊ ወርልድ ኦርደር ዝበሃል ናይ ውድብ ሕቡራት ሃገራት ዝሰረቱ ካብ 1945 ኣትሒዙ ኣብ ተግባር ዝጸንሐ እዚ ናይ UN ቻርተር ዝበሃል ሓደ ዶኪመንት ኣሎ። ሕጂ እዚ ናይ UN ቻርተር እንተርኢናዮ ንምንታይ እዩ ቆይሙ? ድሕሪ ምዝዛም ካልኣይ ኩናት ዓለም ሃገራት ሓይሊ ክስምዐን ከሎ ቅልጽመን ከትርራ ከለዋ ንኻልኦት ሃገራት እንተ ወሪረን እንተ ዓሚፀን እተን ሃገራት እቲአን ጥራይ ደይኮናስ ሙሉእ ዓለም ብሕብረት ኣንጻር እተን ወረርቲ ሃገራት ስጉምቲ ከም ዝወስድ ዘረጋግጽ ሓደ ዓለም ለኻዊ ዝኾነ ስምምዕ እዩ። ኣብዚ መትከላት እዚ ተመርኲሱ ኸኣ ውድብ ሕቡራት ሃገራት ንዝሓለፈ ኣስታት 80 ዓመታት ክሰርሕ ጸኒሑ። እዚ ዓለማዊ ስምምዕ ኸኣ ነዚ ዝሓለፈ ዘበን ተዛማዲ ዝኾነ ሰላምን ርግኣትን ከምጽእ ክኢሉ ማለት እዩ። ሕጂ ተዛማዲ ሰላም ክንብል ከለና እንታይ ማለት እዩ? ኲናት ኣይነበረን ማለት ኣይኮነን። ብርግጽ ኣብ ብዙሓት ሃገራት ኲናት ነይሩ እዩ። ብፍላይ ኲናት ሓድሕድ። እቲ ዝበዝሐ ኲናት ኣብዚ ዝሓለፈ 80 ዓመት ድሕሪ ምኽታም እዚ ናይ UN ቻርተር ዝበሃል ዝነበረ ኲናት ውሽጣዊ ወይ ሓድሕዳዊ ኲናት እዩ ነይሩ። ኣብ መንጎ ሃገራት ዝግበር፣ ከምዚ ናይ ኩዌትን ናይ ዒራቕን ንኣብነት፣ ወይ ናይ ኤርትራን ናይ ኢትዮጵያን፣ ወይ ሕጂ ኸኣ ናይ ሩስያን ናይ ዩክሬንን ኣዝዩ ውሑድ እዩ ነይሩ ብተዛማዲ። እዚ ኸኣ ስለምንታይ እዩ ከምኡ ኮይኑ እንተልና፣ እዚ ናይ UN ቻርተር ዝበሃል ዓለም ለኻዊ ዝኾነ ስምምዕ ስለ ዝነበረ። እዚ እንተዘይነብር ነይሩ ግን፣ ከምቲ ቅድሚኡ ዝነበረ ዘበናት፣ ሓንቲ ሃገር ናታ ወታደራዊ ዓቕሚ ክትዕቢ ከላ፣ ባህ ኣብ ዝበላ ንድላያ ሃገር ብምውራር፣ እቲ ቁጠባዊን ተፈጥሮኣውን ጸጋታት ናይታ ሃገር ኣብ ትሕቲ ቁጽጽራ ተእትዎ። ከምዚ እንድሕር ክግበር ጀሚሩ ኸኣ፣ እተን ሃገራት ፍጹም ኣብ ሰላምን ኣብ ርግኣትን ኣብ ምዕባለን ክነብራ ኣይክእላን እየን። ምኽንያቱ እታ ተወጺዓ ተበዲላ ዘላ ሃገር ጽባሕ ንግሆ ንሳ እውን ተሲኣ ተመሳሳሊ ስጉምቲ ክትወስድ ትኽእል። ወይ ብመገዲ እዚ ኣብይ ኣሕመድ ዝብሎ ዘሎ ዘረባ፣ ሱዳን እውን እኮ ወይ ግብፂ እውን እኮ ሓይሊ ካብ ኢትዮጵያ ንላዕሊ ሓይሊ እንድሕር ኣለወን ኮይኑ፣ እዘን ሃገራት እዚአን እውን እኮ ንኢትዮጵያ ንክወርኣ ድዓግተን ኩነታት ኣይክህሉን እዩ ማለት እዩ። ሕጂ ብጣዕሚ ዘገርም እዩ እቲ ናይ ኣብይ ኣሕመድ ሓሲበ ወይ ፈሊጠ ኢሉ ዝህቦ ዘሎ መግለፂ። ቃል ብቓሉ ነቲ ገለ ካብቲ ንሱ ዝበሎ ዘረባ ዘደንፀወኒ ገለ ክፋላት ነይሩ እሞ፣ ናባኹም ገፀይ ከብሎ። ይሄ ቀይ ባህር ይታያችኋል። እዚህ ጋር ከርሰሩ ይታያል። ይሄ ቀይ ባህር ነው። ይሄ ደግሞ አባይ ነው። ኢትዮጵያ ማለት እዚህ ውስጥ ነው ያለችው። ኢትዮጵያስ እዚኣ እያ እዩ ድብል። ሕጂ እቲ ሓፈሻዊ መንፈስ ናይቲ ኣቀራርብኡ ንመን እዩ ዝምህሮ ዘሎ ወላ ኣይርዳእካን እዩ። ከም ዝተምሃሮ ድዮም እቶም ኣብኡ ዘለዉ ወጻእተኛታት ድዮም፣ ኣብ ደገ ዝዓበዩ ብዛዕባ ኢትዮጵያ ብዙሕ ኣፍልጦ ዘይብሎም ድዮም? እዚኦም ተወከልቲ መንግስቲ፣ መራሕቲ ናይቲ ሃገር ነዊሕ ዓመት ኣብ ኣገልግሎት ናይ ህዝብን ኣብ መሪሕነትን ዝጸንሑ ኣካላት ምዃኖም ክትኣምን እውን ኣይትኽእልን ኢኻ። በቲ ገይሩ ሌክቸር ዝገብረሎም ወይ ዝምህሮም፣ ይሕዝኑኻ፣ የስሕቐካ እውን እቲ ኩነታት ክትሰምዖ ከለኻ ዳርጋ ከምዚ ኮሜድያዊ ዓይነት ቃና እውን ኣለዎ እቲ ቀራርቡ። ይሄ ቀይ ባህር ይታያችኋል። እዚህ ጋር ከርሰሩ ይታያል። ይሄ ቀይ ባህር ነው። ይሄ ደግሞ አባይ ነው። ሕጂ እዚ ቀይሕ ባሕሪ እዩ፣ እዚ ኣባይ ኢትዮጵያ ኣብዚኣ ዘላሲ፣ እቲ ማፕ ናይ ኢትዮጵያ ድዩ ደይርድኦም ኮይኑ፣ ዘደንጹ እዩ እቲ ዕሸላዊ ኣካይዳ ኣተሓሳስባ ኣለዎ ዘብለኒ እውን እዚ ከምዚ ዓይነት ኣቀራርባን ኣተሓሳስባን ናይ ኣብይ ኣሕመድ እዩ። ከምዚ ናይ መባእታ ተምሃሮ ሲ እቲ ካርታ ጌርካስ፣ እዚኣ ኢትዮጵያ፣ እዚኣ ሱዳን፣ እዚኣ ኬንያ፣ እዚ ቀይሕ ባሕሪ ገለ ትብሎም ሲ ንቀይሕ ባሕሪ በይ ከም ዘላ ምግላጽ ወይ ምምሃር ዘድልዮም ገለ ኢትዮጵያስ ኣብዚኣ ትርከብ ይብሎም ኣሎ። ሕጂ ኣይፈልጥዎን እዮም ኢሉ ድዩ ዝሓስብ ዘሎ ወይ እውን ኣብ ሚድያ ናብ ህዝቢ ዝቐርብ ትሕዝቶ ስለ ዝኾነስ ነቲ ህዝቢ ኢትዮጵያ ንምምሃር ድዩ ዝግበር ዘሎ? ብዙሕ ክኾን ይኽእል እዩ። ነናትና ትንታነ ክንህበሉ ንኽእል ኢና። ክረዲት ክህቦ ዝደሊ ኣብዚ ግን እቲ ናይ ግራፊክስ፣ እቲ ናይ ፕሬዘንቴሽን፣ እቲ ቀራርባ ናይቲ ስእላዊ ትሕዝቶ ዝጥቀመሉ ዘሎ ኣዝዩ መሳጢ እዩ። ብዙሕ ምድላው ተገይሩሉ ዝመጸ ምዃኑ እውን ይረኣየካ ማለት እዩ። ይሄኛው ውሃ ይመለከትሻል፣ ይሄኛው ውሃ አይመለከትሽም ብትላት አይሰራም። ኔቸር እንደዛ አይልም። ሕጂ ኣብዛ እያ እታ ሕንዚ ዝኾነት ዘረባ ትጅምር። ሕጂ እንታይ እዩ ዝብል ዘሎ? እዚ ኣብዚ ኣባይ ኣሎ፣ ኣብዚ ቀይሕ ባሕሪ ኣሎ ኢሉ ድሕሪ ምስትምሃር፣ ግን እዚ ማይ እዚ ኣይምልከተናን እዩ፣ እዚ ማይ እዚ ይምልከተና ክትብል ግን ኣይትኽእልን ኢኻ ይብል ኣሎ። ሕጂ እዚ ነቲ ናይ ክብሎ ዝጸናሕኩ ናይ UN ቻርተር ዓለም ምልእቲ ውዕል ጌራ ተሰማሚዓ ትኸደሉ ዘላ ኣካይዳ ንዑ እዩ ዝጥሕሶ ዘሎ። ከም ዝሕውስ ኣቢሉ ምስቲ ምስቲ መባእታዊ ዝኾነ ኣስተምህሮ ጥዑም ዓይነት ኣቀራርባ ገይሩ ከቕርቦ ዝጸንሐ ሲ ሕውስ ኣቢሉስ እታ መርዚ ሲ ምስቲ ካልእ ኣስቤዛ ሓዊሱ እትዋ ኣሎ። ሕጂ እንታይ እዩ ድብል ዘሎ ብኻልእ ኣዘራርባ፣ ኣብ ጥቓኻ እንድሕር ኣሎ ኮይኑስ ኣይግብኣንን ዝበሃል የለን እዩ ዝብለካ ዘሎ። ሕጂ ኣብቲ ጥቓኻ ጣውላ ኮፍ ኢሉ ጥብሲ ዝበልዕ ዘሎ ሓደ ሰብ ሲ፣ ንስኻ ዓቕምኻ ኮይኑ እንድሕር ቆሎ ጥራይ ትበልዕ ኣለኻስ፣ ኣብ ጥቓኻ ስለ ዘሎስ ካብቲ ጥብሲ ናቱ ስሒብካ ክትኩልስ ሲ ጌጋ ኣይኮነን እዩ ዝብለካ ዘሎ ኣብይ ኣሕመድ። ዋላ ኣይትኽፈለሉስ፣ ናቱ ኣይኮነን ዝበሃል ዘረባ የለን፣ ገለ ዓይነት እዩ ዝብለና ዘሎ። ኔቸር እንደዛ አይልም። ከኢትዮጵያ ጋር እዚህ ጋር ኤርትራ አለች። በዚህኛውም ያገባታል፣ በዚህኛውም ያገባታል። ሕጂ ንኤርትራ ኣብ ዘላ ይብል ኣሎ። እንደገና ኤርትራ እውን ኣበይ ከም ዘላ ኸዓ ዝያዳ ኣስተምህሮ ይህብ ኣሎ ኣብይ። ሕጂ ካልኣይቲ ሓደገኛ ዝኾነት ኣስተምህሮ ኣብዚኣ ኣላ። እታ ካልኣይቲ ኣስተምህሮ ኸዓ እንታይ እያ? በዚ ይግባእ እዩ ይብለና ኣሎ። ንቀይሕ ባሕሪ ብጥቓኹም ስለ ዘሎስ ይግባኣኩም እዩ እቲ ቀይሕ ባሕሪ፣ ወይ ይግብኦም እዩ፣ ደሓን ነቶም ደቂ ዓዱ ይገልጸሎም ስለ ዘሎ ይግብኦም እዩ ይብል ኣሎ እቲ ቀይሕ ባሕሪ። ኖርማላይዝ ክገብሮ ዝፍትን ወይ ንቡር ከምስሎ ዝፍትን ካልእ ዘረባ ኸዓ እንታይ ኣሎ? እዚ ኸዓ ይግብኣኩም ይብለና ኣሎ። ነቲ ኣባይ ዝበሃል ይግብኣኩም እዩ፣ ንኤርትራስ ይግብኦም እዩ፣ እዚ እውን ይግብኦም እዩ እቲ ኣባይ ይብል ኣሎ። ሕጂ እዚ በየናይ ሎጂክ፣ በየናይ ወድዓውነት እዩ ከምኡ ዝብል ዘሎ? ዘደንጹ እዩ። ኣባይ ሲ ከመይ ገይሩ እዩ ንኤርትራ ዝብጽሓ? ሕጂ ምስ ምንታይ እዩ ከተሓሕዞ ዝፍትን? ጸኒሕኩም ክትሰምዑ ኢኹም። ምስቲ ናይ በዓል ሃገራት ሱዳን፣ ግብጺ ወዘተ ኣብቲ ናይ ፈለግ ኒል ዘለወን ክርክር ብጽሓና እዩ ገለ ዝብልኦ ምስኡ እዩ ከተሓሕዞ ዝፍትን ኣብይ። ሕጂ ኣባይ ይብጽሖም እዩ ገለ ይብለና ኣሎ። ሕጂ ኣባይ ይብጽሖም እንተኾይኑ ሲ ንዓና እውን እቲ ቀይሕ ባሕሪ ክብጽሓና እዩ ናብ ምባል እንድዩ ክኸይድ። ግን ንሱዳን ንጹር ብዝኾነ መገዲ ብመሬታ ዝሓልፍ ፈለግ ስለ ዝኾነ እቲ ኒል፣ ነዞም ሃገራት እዚኦም ህይወቶም እዩ። ኣብኡ ዝተመርኮሰ ሕርሻ ኣለዎም። ኣብ መሬቶም ዘሎ ብትኽክል ዝብጽሖም ተፈጥራዊ ጸጋ እዩ ናይዞም ሃገራት እዚኦም። ንኤርትራ ግን በየናይ ሎጂክ እዩ ዝብጽሓ? ኣብዚ ዝህቦ ዘሎ መረዳእታ ንጹር ኣይኮነን። ንቐጽል ንስማዕ። በዚህኛውም ያገባታል፣ በዚህኛውም ያገባታል። ሱዳን ኣላ። እዚህ ጋር ግብጽ አለች። እዚኣ በዚህኛም ያገባታል ትብል መኸየብ እያ እታ ክስታይ። በዚ ኸዓ ሱዳን ኣላ ኢልካ። ሕጂ በዚ ግባእ እዩ፣ በዚ ግባእ እዩ። ይግባእ እዩ ንሱዳን፣ ክልቲኡ ግባእ እዩ። ኣባይ ግን ኣይኮነን ዝግባእ። እቲ ቀንዲ ምንጪ ናይ ኣባይ ኣይኮነን ዝግባእ። ንሱዳን ዝግባእ እቲ ብመሬታ ዝሓልፍ ዘሎ ኒል፣ እዚ ኣብይ ኣሕመድ ክኽልክላ ኣይክእልን እዩ ንኢትዮጵያ። ንሱዳን ንሱ ክኽልክላ ኣይክእልን እዩ። ስለ ዝፈተወላ ኣይኮነን ንሱዳን ዝግባእ። ብመሬታ ዝሓልፍ ናይ መሬታ ጸጋ ስለ ዝኾነ እዩ እቲ ኒል። እዚ ኸዓ ይብጽሓ ይብለና ኣሎ እቲ ቀይሕ ባሕሪ። ዝብጽሓ ኸዓ ኣብቲ ከባቢ ስለ ዘላ ሱዳን ደይኮነ፣ ገማግም ባሕሪ ምስ ቀይሕ ባሕሪ ዝዳወብ ስለ ዘለዋ ንሱዳን እዩ ዝብጽሓ። ልክዕ ከም ኤርትራ ገማግም ባሕሪ ስለ ዘለዋ ድብጽሓ ዝኸውን ዘሎ ማለት እዩ። በዚህኛውም ያገባታል። ለምሳሌ እኔ የማንም ሀገር እዚ ኸዓ ሴም ሎጂክ ናይ ግብፂ ኸዓ ይብፅሓ እዩ እቲ ፈለግ ኒል ይብል ኣሎ። እዚ እውን ኣብ መሬታ ስለ ዝኾነ በዚ ኸዓ ብፅሓ እዩ እቲ ቀይሕ ባሕሪ ይብለና ኣሎ። ሕጂ እቲ ሎጂክ እንታይ እዩ? ዜሩ ዜሩ ናበይ ድኸይድ ዘሎ እቲ ናቱ መጎት? ንዓና ጥራይ እዩ ኣይብፅሓኩም እዩ ዝብሉና ዘሎ እምበር ኩሎም ሲ እቲ ኒልን እቲ ቀይሕ ባሕርን ሲ ብፅሖም እዩ ብዚ ከባቢና ዘለዉ ገለ እዩ። ሕጂ ቀይሕ ባሕሪ ደይብፅሖ ከዓ ሲ ኣፍ ደገ ባሕሪ ስለ ዘይብላ ኢትዮጵያ እዩ። ካልእ ዋላ ሓደ ዝተሓብአ ወይ ዝተኸወለ ምስጢር ገለ የለን። ግን እቲ በቲ ኣቀራርባ ናይ ኣብይ ኣሕመድ ግን ቀይሕ ባሕሪ ዘይግባኣና ዘሎ ሲ ንሕና ስለ ዘይተበራበርና ደቂስና ስለ ዘለና ኢና እምበር ኣይተረዳእኩምን እምበር ይብፅሓና እኮ እዩ ዝብሎም ዘሎ ነዞም መሳኪን ኣንክሮ ድሰምዕዎን ድዕዘብዎን ዘለዉ ኣባላት። ቢደውልኝ ወይ ቢያገኘኝ ኢትዮጵያና እኛ አብረን በጋራ መስራት ይገባናል ምናምን ካለ በኋላ የአባይ ጉዳይ ግን ይለኛል። እንዴ፣ አባይ እኮ እኛ ድንበር ውስጥ በእኛ ገንዘብ የሰው ውሃ ሳነካ ማንም አይሰማኝም። አባይማ የእናንተ ብቻ አይደለም። ግብጾች፣ ሱዳኖች ህልውናቸው ነው። ሕጂ እንታይ እዩ ዝብል ዘሎ? ምስ ካልኦት መራሕቲ ሃገራት ዓለም ርክብ ክገብር ከለኹ ክንደዋወል ከለና ሲ እዛ ናይ ኣባይ ጉዳይ ግን ንምንታይ ደይትፈትሕዋ ወይ ገለ እዮም ድብሉኒ ይብል ኣሎ። ምክንያቱ ምስ ኣባይ ዝተሓሓዝ ዘሎ ግርጭታት ብፍላይ ምስ ግብፂ እዩ ከራኸቦ ዝፍትን ዘለኹ። ኣባይ እኮ መሬትና ዘለዎ ብገንዘብና ዝሰራሕናዮ ናትና እዩ ክብሎ እንከለኹ ሲ ፍጹም ኣይሰምዑንን እዮም ይብል ኣሎ። ሕጂ እቲ ዘይሰምዕዎ ምኽንያት ንጹር እዩ፣ ካሊእ እዩ። እቲ ኣባይ ሲ እቲ ላይፍ ላይን ናይ ሱዳንን ናይ ግብፅን እዩ። እንድሕር ኢትዮጵያ እንድሕር ዓፅያቶ ሲ እዘን ክልተ ሃገራት ሲ ናይ ህላዌ ሕቶ እዩ ዘለዎን። ከምዚ ነቒፆም ገለ እዮም ክሞቱ። እዚ ከዓ ተፈጥራዊ በቲ መሬቶም ዝሓልፍ ማይ እዩ። ካብ ቀይሕ ባሕሪ ንኢትዮጵያ ዝሓልፍ ካናለ ወይ ሩባ ገለ ግን የለን፣ ወይ ንዑ ኤርትራ ዝዓፀወቶ መንደቕ ጌራ ዝኸለለቶ ግድብ ወይ ገለ ግን የለን ኣብ ቀይሕ ባሕሪ ክመፅእ ከሎ። ሕጂ እቲ ከምዚ ሎጂካል ፋላሲ እዩ እቲ ዝገብሮ ዘሎ ሲ ማዕረ ዘይኮነ፣ ልክዕ ዘይኮነ፣ ዕቅን ዘይኮነ ነገራት እዩ እንዳወዳደረ ዘቕርብ ዘሎ። መሳኪን እቶም ኖት እንዳወሰዱ ዝሰምዑ ዘለዉ ግን ይግረሙ ድዮም ዘለዉ? ናይ ብሓቂ ድዩ ድነቕሑ ዘለዉ ኮይኑ ዝስምዖም ዘሎ ወይ ክሓቱ ኣይክእሉን ድዮም? ገለ እውን ንገርም እዩ። ከምቲ ናይ ኤርትራ ካቢነ ኣኼባ ገለ ዓይነት እዩ ድመስል። እቲ ኩነታት እውን ከምዚ ናይ ሕቶን ርእይቶን ገለ ዘለዎ መደብ ኣይመስልን። ብሓፈሻ ከምዚ ኮሪዮግራፍድ ዝኾነ ዝተዳለወ ከምዚ ናይ ሚድያ ናይ ህዝባዊ ርክባት ሃልኪ ኢልካ ዝተገብረ ዓይነት ኣጋጣሚ ኮይኑ እዩ ዝስምዓካ እቲ ኩሉ ኣቀራርብኡ እምበር ከምዚ ናይ ዘተን ክትዕን ናይ ሓሳብ ምድያብ ምውራድ ገለ ዓይነት ኣጋጣሚ እውን ኣይኮነን። ብዝኾነ ንቐጽል ናብቲ ዝብሎ ዘሎ እስከ። ቢደውልኝ ወይ ቢያገኘኝ ኢትዮጵያና እኛ አብረን በጋራ መስራት ይገባናል ምናምን ካለ በኋላ የአባይ ጉዳይ ግን ይለኛል። እንዴ፣ አባይ እኮ እኛ ድንበር ውስጥ በእኛ ገንዘብ የሰው ውሃ ሳነካ ማንም አይሰማኝም። አባይማ የእናንተ ብቻ አይደለም። ግብጾች፣ ሱዳኖች ህልውናቸው ነው። ሕጂ ራእዩ እዚ ኩሉ ዓመት ምስ ግብፂ ዝነበሮም ፀገም ካብ ግዜ መለስ ኣትሒዝካ፣ ካብቲ ናይ ኣባይ ፕሮጀክት ካብ ዝጅምር፣ ካብ ዝሕሰብ ኣትሒዝካ፣ እዚ ኩሉ ዝነበረ ክርክር ናይ ህልውናና ሕቶ እዩ ክብሉ ከለዉ ግብፂ ሲ ክሳብ ብረት ዝማዘዙ ዝኾኑ እዞም ክልተ ሃገራት ናብ ኩናት ናብ ምድላው ገጾም ክሳብ ዝኣትዉ ሲ ህልውና ናይ ግብፂ ኣብ ፈለግ ኒል ከም ዝምርኮስ መንግስቲ ኢትዮጵያ ኣምነሉን እዩ ነይሩ፣ ወይ ብወግዒ ዝዛረበሉ ዘረባ ገለ ኣይነበረን። ሕጂ ግን ቀይሕ ባሕሪ ዓይኑ የንብረሉ ስለ ዘሎ በቃ እቲ ልቢ ናብ ቀይሕ ባሕሪ ይኸይድ ስለ ዘሎ ሲ እቲ ናይ ኒል ዝነበረ ክሌም ወይ ክርክር ዳርጋ ዝተወንዘፈ ይመስል ኣሎ። ሕጂ እንታይ ድብል ዘሎ ሲ ህይወቶም እንዲ ናቶም ሓቆም እዮም ይብል ኣሎ። ሕጂ እሶም ሓቆም ስለ ዝኾኑ እቶም ግብፃውያን ብዛዕባ ኒል ዘለዎም ጠለብ፣ ንሕና እውን ብዛዕባ ቀይሕ ባሕሪስ ከምኡ ዓይነት ጠለብ፣ ከምኡ ዓይነት ሕቶ እዩ ክህልወና ዝግባእ እዩ ዝብል ዘሎ። ሕጂ እንታይ ይብል ኣሎ? እዚ ኩሉ እቲ ኬዝ ሃኒፁ፣ እቲ ሓደ እምኒ ኣብ ልዕሊ ካልእ እምኒ ሃኒፁ፣ ሃኒፁ፣ ኣብ መወዳእታ ናበይ የቕንዖ ኣሎ እቲ ዝገብሮ ዘሎ ኣርጊመንት ወይ ዘረባ ናብቶም ናይ ኢትዮጵያ ተወከልቲ ህዝቢ። እቲ ዝገርም ሲ ዋላ ኣብዚ ፓርላማ ናትናስ ብዛዕባ ጉዳይ ቀይሕ ባሕሪ ንክንዛረብ ሲ ነውሪ እዩ። በቃ ኣፍናስ ኣፍላም ጌርናያ ኢና። ብጣዕሚ ዝገርመኒ ነገር ንዓይ ኢሉ ነቲ መንግስቲ ኢትዮጵያ፣ ነቲ ተወካሊ ህዝቢ፣ ነቲ ብዓለም ለኻዊ ኖርምስ ወይ ስርዓት ተማእዚዙ ዝኸይድ ዘሎ ዓይነት ኣካይዳ ተገርሙን ኢኹም እኮ ንዓይ፣ ከመይ ኢልኩም ኢኹም ስቒልኩም ዘለኹም ኢሉ ሲ ዘደንጹ ዓይነት ሕቶ ይሓቶም ኣሎ። በጣም የሚያሳዝነኝና የሚያመኝ ነገር የቀይ ባህርን ጉዳይ በፓርላማ አባላት ደረጃ እንኳን ሀሳብ መወያየት እንደ ነውር እናስባለን። ያንተን አባይ፣ ያንተን ህዳሴ ከነገንዘብህ ከነምናምንህ በየትኛውም አጀንዳ ላይ ሰው እንደፈለገው እየተነጋገረ፣ አንተ ግን ቀይ ባህርን የሚያክል ነገር ይጠቅማል አይጠቅምም፣ ከመጣም እንደሚያስከትለው የማያስከትለው ለመነጋገር እንዴት እናፍራለን? ዘገርሙ ስለ ዝኾኑ ገለ ኣይኮነን፣ ወይ እቲ ቅድሚኡ ዝነበረ መሪሕነት ባህጊ ናይ ቀይሕ ባሕሪ ስለ ዘይነበሮ ገለ ኣይኮነን። ናይ ኢትዮጵያን ናይ ኤርትራን ሲ ኣብ ኩናት ዝኣተዋሉ ኢትዮጵያ ክሳብ ባረንቱ ደቡባዊ ክፋል ናይ ኤርትራ ከዓ ክሳብ ሰንዓፈ ዓዲ ቀይሕ ገጾም ዝተጸግዕሉ ኩነታት እኮ ነይሩ እዩ። ናብ ደፊኦም እውን ናብ ባሕርን ናብ ገለን ክመጣጠሩሉ ዝኽእሉ ኩነታት እውን እኮ ነይሩ እዩ። ግን ከም ዘየዋፅኦም ትርጉም ዘይብሉ ምዃኑ ንጹር ነገር እዩ። ምኽንያቱ ወላ ብሓይሊ ስዒሮም ገይሮሞ ወላ እሞ ንበል፣ ወላ ነቲ ዓሰብ ተቋጻጺሮሞ፣ ወላ ነቲ ቀይሕ ባሕሪ ተቋጻጺሮሞ ንበሎ፣ ሓደ መወዳእታ ዘይብሉ ኲናት፣ መወዳእታ ብዘይብሉ ቃልሲ እቲ ቦታ ክምለስ እዩ፣ ኤርትራ ክተምልሶ እያ፣ ንሶም መሊሶም ክወስድዎ እዮም። ኣብ ዝተናውሐ ደም ምፍሳስ፣ ኣብ ዝተናውሐ ኲናት እዩ ደኣ ክእቶ እምበር፣ ቁጠባዊ ሰላምን ብልጽግናን ከምጽእ ዝኽእል ነገር ኣይኮነን። እዚ ሲሪየስ ዝኾነ ዓቢ ዝኾነ ነገር እዩ። እቲ ኲናት ንባዕሉ ናይ ክንደይ ቢልዮናት ዶላራት ክሳራታት እዩ ኣብ ውሽጢ ሓደ ዓመት ዘምጽእ። እቲ ዝብሎ ዘሎ ቁጠባዊ ብልጽግና ከምጽእ ኣይኮነን ማለት እዩ። ብዓብዩ ከዓ እቲ ንብሎ ዘለና ናይ ዓለም ለኻዊ ቻርተር እቲ ካይዳሲ ኣየፍቅደልካን እዩ፣ ነውሪ እዩ። እዚ ዓለም ለኻዊ ነውሪ እዩ። ንዓኻ ዘይግብኣካሲ ኣብ ጠቓይ ስለ ዘሎስ ክምንዝዖ እየ፣ ኣብ ጠቓይ ስለ ዘሎስ ክወስዶ እየ ዝብል ኣካይዳ እንድሕር ኣለካ፣ ነዚ ሰብኣይ እዚ ዓለም ብጥዕንኡ ጥራይ ክትጠራጠረሉ ትኽእል እምበር፣ ከምዚ ወድሓን ሓቅኻ ኢኻ እንታይ ደኣ ክትገብር ዝበሃል የለን። ሕጂ ብዚ እንታይ እዩ ክዝንጋዕ ዘይብሉ፣ ላንድ ሎክድ ዝኾና ወይ መንገዲ ንባሕሪ ዘይብለን ሃገራት ብዓለም ለኻዊ ርድድእ ኣፍ ደገ ባሕሪ ዝረኽባሉ መገዲ፣ እተን ኣፍ ደገ ባሕሪ ዘለወን ሃገራት ንኸጣጥሓለን ሓደ ምርድዳእ ኣሎ። ሕጂ እዚ እንታይ ማለት እዩ? ኣብ መንጎ እዘን ሃገራት ብዝግበር ስምምዕ መሰረት እተን ሃገራት፣ ኤርትራ ድያ ክትከውን፣ ብመገዲ ወደብ ዓሰብ፣ ጅቡቲ ድያ ክትከውን፣ ኬንያ ድያ ክትከውን፣ ንኢትዮጵያ ኣክሰስ ንኽትህባ ጸቕጢ ይግበረላ ብዓለም ለኻዊ መገዲ። ክትግደድ ገለ እውን ኣይትኽእልን እያ። እንድሕር ክትህብ ዘይደለያ እዛ ሃገር እዚኣ ክትሕልፎ እንተዘይደለያ እውን ብዓለም ለኻዊ መገዲ ሙሉእ መሰል ኣለዋ። ግን ላንድ ሎክድ እንድሕር ኮይና እታ ሃገር ንቁጠባዊ ዕቤት ናይታ ሃገር ናይቲ ህዝቢ ብኣሉታ ድጸሉ ነገር ስለ ዝኾነ ጸቕጢ ይግበረላ ካብ ዓለም ለኻውያን ትካላት ገለ ማለት እዩ። ብሓይሊ ወደብ ሃብዎም ዝበሃል ዘረባ ክህሉ ይክእልን። እቲ መንግስቲ ባዕሉ ከዓ፣ እቲ ናይ ኢትዮጵያ መንግስቲ ድዩ ወላ ናይታ ዝኾነት ናይ ባሕሪ ኣፍ ደገ የብልናን ትብል ዘላ ሃገር ከዓ ከም ድላዩ መገዲ ናብ ባሕሪ ክወስድ ወይ ተፈጥራዊ ጸጋታት ክወስድ ዘኽእሎ ዕድል የለን። ሕጂ ብኸመይ እዚ ክነወዳድሮ ንኽእል መስለኩም? ኤርትራ ሲ ኣብ ሱዳን ንኣብነት ሕጂ ኣብ ብዙሕ ናይ ነዳዲ ጸጋታት ኣሎ። ሕጂ ኣብ ኤርትራ ኸስ ክሳብ ሕጂ ዝተረኸበ ዝኾነ ዓቢ ዝኾነ ናይ ተፈጥራዊ ሃብቲ ናይ ነዳዲ ዝኳዓተሉ ወይ ዕደና ናይ ነዳዲ ዝካየደሉ ቦታ ንኣብነት የለን። ኤርትራ ሕጂ ከቢድ ዝኾነ ቁጠባዊ ቀውስን ድኽነትን ዘለዋ ሃገር እያ። ሕጂ በዚ ናይ ኣብይ ኣሕመድ ሎጂክ ንሕና ድኽነት ስለ ዘለና ንሓይሊ እንተ ጌርና እንተ ደሊብናስ ንሱዳን ወሪርናስ እቲ ናይ ነዳዲ ዒላታት ኣብ ትሕቲ ቁፅፅርና ክነእትዎ ንኽእል ኢና እዩ ዝብለና ዘሎ ማለት እዩ። ፅባሕ ንጎ ከዓ ከምኡ ጥሜት እንተመፂኡ ሲ እቲ እኽሊ ከቢሩ ኢልካስ ሰራዊት ኣዋፊርካሲ ካብ ኢትዮጵያስ ነቲ ናይ ሕርሻታት ናይ ኣኻል ገለ ቢልካስ ጣፍካን ገሌኻን ኩሉ እቲ መሬት ኣብ ትሕቲ ቁፅፅርካ ተእትዎ ገለ ማለት እዩ። በዚ ናይ ኣብይ ኣሕመድ ዝብሎ ዘሎ ናይ ዕቡዳት ዓይነት ሎጂክ። ያንተን አባይ ያንተን ህዳሴ ከነገንዘብህ ከነምናምንህ በየትኛውም አጀንዳ ላይ ሰው እንደፈለገው እየተነጋገረ አንተ ግን ቀይ ባህርን የሚያክል ነገር እንደ አይዲያ ገሊኦም እኮ ጥዑይ ድዩ ገለ ኢሎም እዮም ዝሓስቡ ዝህሉ ገለ ከምዚ ተወካሊ ሰብኣይ ሲ እዚ ንሪኦ ዘለና ናይ ብሓቂ ማለት ሲ ክልተ ፀጉሪ ኣብቁልካ ከምዚ ዓይነት ኣንስ ዕቡድ ዝኾነ ተዋቕዒ ዝኾነ ዘረባ ክንገረካ ከሎ ሲ እንታይ እዩ ይገርም እዩ እቲ ዝብሎ ዘሎ። ሕጂ ናይ ኣብ ኢትዮጵያ ከምዚ ክሮኒክ ዝኾነ ነዊሕ ዝፀንሐ ባህጊ ናይ ወደብ ባሕሪ፣ ባህጊ ናይ ዓሰብ ብዓብዩ ንኤርትራ ኣካል ኢትዮጵያ እያ ዝብል ብርቱዕ ስምዒታት ኣሎ እንድዩ። እቲ ከምኡ ስምዒታት ዝስምዖም ዘሎ ሲ ሓድሽ ይንዕኦም ገለ ኣይኮንኩን ድብል ዘለኹ። ግን እቲ እሱ ገይሩ ዘቕርቦ ዘሎ ኤርትራስ ኣካል ኢትዮጵያ እያ ወይ እቲ ወደብ ይብፅሓና እዩ ገለ ኣይኮነን። እቲ ሎጂክ እቲ ከምኡ ዓይነት ዘረባ ኣይኮነን ደምፅ ዘሎ። እቲ ፈሊጠ ኢሉ ነቂሐ ኢሉ ዝዛረቦ ዘሎ ሲ ኣብ ጥቓና ስለ ዘሎስ ክንወስዶስ ሙሉእ መሰል ኣለና እዩ እቲ ሓድሽ ናይ እሞ ሓድሽ ቲዮሪ። እሞ ኸዓስ ብኸመይ መገዲ እዩ ዝመጽእ ዘሎ ኸዓ? በቲ ኣርእስቲ ናይቲ ዶኪመንት ተዘርጊሑ ዘሎ ሃገራዊ ረብሓ ኢትዮጵያ መትከላትን ትሕዝቶን ናይ ኢትዮጵያ ሃገራዊ ረብሓታት ሲ እንታይ ምዃኑ ኣብይ ኣሕመድ ሕጂ የስተምህሮም ኣሎ። ንኢትዮጵያውያን ሲ እዚ እዩ ረብሓኹም፣ እዚ እዩ እቲ መትከላት ናይ ረብሓታትና ኸዓ ትሕዝቶ ንዓና ዘዋፃና ኸዓ ናይ ረብሓታት ነየን ኢና ቀዳምነታት ጌርና ክንሰርዖ ዘለና ነየናይ ነገራት ከዓ እዚ ኢሉ እዩ ዘስተምህሮም ዘሎ ነዞም ተወከልቲ ህዝቢ። እንደ አይዲያ መነጋገር ለምን ታቡ ይሆንብሃል? አትውሰደው ይቅር፣ ግን ለምን አንነጋገርበትም? ይጠቅማል አይጠቅምም? ከመጣም እንደሚያስከትለው የማያስከትለው ለመነጋገር እንዴት እናፍራለን? ቀይ ባህርና አባይ ኢትዮጵያን ስለምንታይ ኢና ዋላ ደይ ንዘራረበሉ? በቃ ዋላ ተዘይተቐበልኩሞስ ደሓን፣ ግን ብውሕዱስ ክንዘራረበሉስ ኣለና። ኣነስ እቲ ሓሳብ ከምፅኦ እየ፣ ግን ክትሓፍርዎ ገለስ የብልኩምን። ነዚ ርእስቲ ገለ ብላ ኣሎ፣ ከምዚ ከም ምሕፋር ገለ ይሓስቦ ኣሎ። እቲ ንሓንቲ ሉዓላዊት ሃገር ወሪርካ ንብረታ ክትምንዝዓሲ ከም ተኸእሎስ ተሓሰብናሉስ እንታይ ጸገም ኣለዎ ገለ ይብሎም ኣሎ። በቃ ከምዚ ነቒሑ ገለ ዓይነት እዩ እቲ ብድፍረት ከምኡ ዝዛረቦ ዘሎ ዘረባ። ኢትዮጵያን የሚበይኑ፣ ከኢትዮጵያ የተቆራኙ፣ ለኢትዮጵያ እድገትና ጥፋት መሰረት ናቸው። በቃ ሕጂ እዚኣ እያ እታ ዘረባ። እዚ ሲ ንናይ ኢትዮጵያ እድገት፣ ዕቤት ወይ ንናይ ኢትዮጵያ ጥፍኣት እዚ ናይ ባሕሪ ኣፍ ደገ ምርካብን ዘይምርካብን ወሳኒ ነገር እዩ እዩ ዝብል ዘሎ። እዚ ሓደ ሓላፊ መገዲ ዝበሎ ወይ ሓደ ኢትዮጵያዊ ዩቲዩበር ዝበሎ ወይ ብወረወረ ከምዚ እኳ እዮም ድብሉ ገለ ዝበሃል ጽንጽንታ ገለ ኣይኮነን። ናይ ኢትዮጵያ ቀዳማይ ሚኒስተር ኣብ ወግዓዊ ሚድያ ናይታ ሃገር ወፂኡ ንተወከልቲ ህዝቢ ኣኪቡ ዝዛረቦ ዘሎ ዘረባ እዩ። ሕጂ እዚ እንታይ ማለት እዩ? ንጎረቤት ሃገርና ንኽንወርር ብሓይሊ ድላይና ንኽንረክብ ድልውነትና ክንደይ ኣሎ ኢሉ ሓደ ፕሮፖዛል ወይ ሓደ እማመ የቐርብ ኣሎ ማለት እዩ። ሕጂ ንዓና ክሳብ ኣብዚኣ እያ ተገድሰና። ከም ኤርትራውያን ሲ እቲ ናትካ ሃገር፣ እቲ ናትካ ግዝኣት፣ እቶም ካልኦት ጎረባብትስ ንውሰዶ ዶ ኣይንውሰዶ፣ ንውረሮ ዶ ኣይንውረሮ ኣብ ምባል በፂሖም ኣለዉ። ካብዚ ንንዮ እንታይ እዮም ዝብሉ እውን ኣየገድስን እዩ። ኖ ትረፈና ፅቡቅ ኣይኮነን እዚ ሓሳብ ኢሎም ወይ ትጋገ ኣለኻ እንታይ ኢኻ ትሓስብ ዘለኻ ኢሎም መሊሶምሉ ገለ እዚ ካልእ ጓል መገዲ ዘረባ እዩ። እቲ ከምኡ ኢልካ ኣብ ጣውላ ምውራዱ እቲ ሓሳብ ጥራይ ንናይ ኤርትራ መሪሕነት እዚ ሓደ ዓቢ ዝኾነ ምዕባለ እዩ። ሓደ ትርር ዝበለ መግለጺ ግብረ መልሲ ክህብሉ እውን ትጽበዮ ነገር ይኸውን። ብዘይ ዋዕል ሕደር ብንጹር ብዝኾነ መገዲ ማለት እዩ። ምኽንያቱ ኣብይ ኣሕመድ ትዊት ኣይኮነን ዝገብር ዘሎ፣ ብትዊተር ሓንቲ መስመር ክልተ መስመር ኣይኮነን ጽሑፍ ዘሎ ወይ እዚ ዝጭኖ ዘሎ ቤላ ቤሎ ኣይኮነን። ከምቲ ቀዲመ ክብሎ ዝጸናሕኩ እዚ ወግዓዊ ዝኾነ ሓውሲ ኣዋጅ ናይ ኩናት ደይኮነስ ናይ ድፍረት እዩ። ድላየይ ክገብር ይኽእል እየ ብዛ ሃገር እዚኣስ ብድላየይ እዚ እንተስ ብውዲ እንተስ ብድሌቶም እንተስ ብቕልጽምና እቲ ባሕሪ ኣብ ትሕቲ ቁጽጽርና ክንገብሮ ኢና እዩ ዝብለካ ዘሎ። ሕጂ ከምዚ ክብለካ ከሎ እንታይ ኢኻ ክትጽበ ካብ ናይ ኤርትራ መሪሕነት? ትርር ዝብለ ግብረ መልሲ። ሕጂ ክልተ ነገር እዩ እቲ ትዕዝብቲ። ሓፈሻዊ ስቕታ እንዲ እቲ ግብረ መልሲ ዘሎ እቲ ናይ መንግስቲ ኤርትራ፣ እቲ ስቕታ እውን የጠራጥረካ እዩ። እንታይ ማለት እዩ? እቲ ስቕታ ሲ ስለ ዘየቆጥዖም ዘሎ ድዩ? ስለ ብዙሕ ደይቃወሞ ዘሎ ድዮም ነቲ ሓሳብ? ምኽንያቱ ኢሳያስን ኣብን ብዙሕ ስምምዓት፣ ብዙሕ ህዝቢ ዘይፈልጦ ውዕላት ከም ዝገበሩ ንጹር እዩ ነይሩ። ኣብ ሃገራት ዓራብ ከይዶም ዝተሸለሙሉ መዓት ኣዋርቕን መዓት ክስታይን ዝተዋህብሉ፣ ካቲም ዝተቐያየሩሉ ናቶም ውልቃዊ ዝኾነ ዝርርባትን ስምምዓትን እውን ነይሩ። እዚ ኮንስፒራሲ ቲዮሪ ወይ ቤላ ቤለው ገለ ኣይኮንና ንዘርግሕ ዘለና። ኩሉ ሰብ ዝፈልጦ ንጹር ዝኾነ ነጥብታት እዩ ነይሩ። ክሳብ ላዕለዎት ናይ ኤርትራ መራሕትን ናይ ኢትዮጵያ መራሕትን ብናይ ኤርትራ ወገን ከም በዓል ቅርብ ዝበለ ኣፍልጦ ዘለዎም በዓል ኣቶ ተጋዳላይ መስፍን ሓጎስ፣ ብናይ ኢትዮጵያ ወገን ከዓ ላዕለዎት መራሕቲ ኣብ ዝተፈላለየ ኣጋጣሚታት ክገልፅዎ ዝፀንሑ ዘረባ እውን ስለ ዘሎ፣ እቲ ስቕታ ናይ መንግስቲ ኤርትራ በቲ ሓደ ወገን የጠራጥረካ። እንታይ ማለት እዩ? ትም ምባል፣ ከምዚ ዘረባ እንዳሰማዕኻ ሲ፣ ከም ናይ ኣሽካዕላል ዓይነት መልሲ ምሃብ ጥራይ ወይ ገለ ሲ፣ እንታይ እዩ እቲ ናቱ ትርጉሙ? እዚ ኣሎ ሓደ ተኽእሎ። እቲ ካልኣይ ተኽእሎ ኸዓ፣ እቲ ከምቲ ብዙሓት ተንተንቲ ዝብልዎ ዘለዉ፣ ኣብ መንጎ ኤርትራን ኢትዮጵያን ክኸይድ ዝጸንሐ ዝምድናታት ከምዚ ኣሉታዊ ዝኾነ መንገዲ ሒዙ ስለ ዘሎ፣ ብፍላይ ድሕሪ ስምምዕ ፕሪቶርያ ምኽታሙ፣ እቲ ኣብ መንጎ ትግራይን ናይ ፌደራል መንግስትን ዝነበረ ግርጭት ድሕሪ ምህድኡ፣ ኣብ መንጎ ኢሳያስን ኣብን ርኡይ ዝኾነ ምንቁልቋል ናይ ዝምድና ኣጋጢሙ ስለ ዘሎ፣ እዚ በዚ ነገር እዚ እውን ክሰናበዱ ይኽእሉ እዮም፣ በዚ ነገር እዚ እውን ድዕጉባት ክኾኑ ይኽእሉ እዮም ዝብል ካልእ ኣጠማምታ ኣሎ። ድዕጉባት ተኾይኖም ግን ስለምንታይ እዮም መልሲ ዘይህብሉ ዘለዉ ነዚ ነገር እዚ ዝብል ከዓ ተፈጥራዊ ዝኾነ ሕቶ ወይ ክስገር ዘይክእል ሕቶ ይመጻካ ማለት እዩ። ሕጂ ክሳብ ሎሚ ዝተዋህባ መግለጺታት እንተርኢና፣ ቀዳመይቲ ጋዜጣዊ መግለጺ ብሚኒስትሪ ዜና ዝተዋህበት ነይራ። ሕጂ እቲ ሚኒስትሪ ዜና ከም ወግዓዊ ኣፈኛ ናይ ቤት ጽሕፈት ፕሬዚደንት ወይ ናይ መንግስቲ ኤርትራ እንድሕር ክንወስዶ እንተኾይንና፣ እዚ ነዊሕ ዝተዘርበ ዘረባ፣ ዓበይቲ ሌክቸራት፣ ሰሚናራት፣ ኣስተምህሮታት ብቐዳማይ ሚኒስተር ደረጃ ናይ ኢትዮጵያ ዝኣክል ዝተዋሃበሉ መግለጺታት፣ ኣብ ሚድያ ብዙሕ ዝተጋወሐ፣ ብዙሕ ዝዝረበሉ ዘሎ፣ እተን ናይ ኤርትራ መልሲ ከምዘን ትርእይወን ዘለኹም ብዘይ ምግናን፣ ብዘይ ምውሳኽን ምጉዳልን ክልተ መስመር ጥራየን። ሓደ፣ ክልተ፣ ልክዕ ከምዛ ኣብዛ ስክሪን ትርእይወን ዘለኹም። ክልተ መስመር ነዚ ልኡላውነት ናይ ሃገር ኣብ ሓደጋ ዘእቱ፣ ከምቲ ሶም 10 ግዜ ልኡላውነት፣ ልኡላውነት ዝብሎ፣ ልኡላውነት ናይ ሃገር ኣብ ዓቢ ሓደጋ ዘእቱ፣ ብዓቢኡ ኸዓ ኣብ መንጎ እዘን ክልተ ሃገራት ዓቢ ደማዊ ግጭት ክኸትል ዝኽእል ሓደገኛ ዝኾነ ምዕባለ እንዳመጸ ከሎ፣ እቲ መልሲ ናይ መንግስቲ ኤርትራ ብመገዲ ሚኒስትሪ ዜንኡ ብክልተ መስመር ጥራይ ተወዲኡ ኣሎ። እንታይ እየን ድብላ እተን ክልተ መስመር ከኣ? ኣብዚ ቀረባ እዋናት ብዛዕባ ማያትን መሳኹቲ ባሕርን ዝመሳሰሉ ኣርእስታትን ዝተባህለን ተባሂሉ ዝተባህለን እልቢ የብሉን። ግጥሚ ገለ እዩ እቲ፣ ዋላ እቲ ቀራርባ ሲ ዝተባህለን ተባሂሉ ዝተባህለን ኣብይ ኣሕመድ ዝሃቦ መግለጺ ህዝቢ ኣኪቡ ብትሪ ንቃወሞ። እቲ ቀዳማይ ነጥቢ ሀለሐመ ዝበሎ ብዛዕባ ተፈጥራዊ መሰል ናይ ብጽሒት ናይ ቀይሕ ባሕሪ ምስ ኒል ዝተሓሓዝ ንሕና ብኸምዝን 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 መገዲ ንቃወሞ፣ ይቕሬታ ክሕተት ወይ እዚ መግለጺ እዚ ክሰሓብ ብቕጽበት ንሓትት ኣለና። ገለ ኢልካ እኮ ክትትንትኖ ትኽእል ኢኻ፣ እንድሕር ናይ ብሓቂ ዝስማዓካ ገለ እንተኾይኑ። ሕጂ ኣብይ ኣሕመድ ናይ ጎረቤት ሃገር ገለ ማያት ገለ ኢሉ ሸፋፊኖ ገለ ኣይኮነን። ብንጹር ኤርትራ ቀይሕ ባሕሪ፣ ኒል ገለ ኢሉ ሲ ኣቐሚጥዎ እዩ፣ ኣነጺሩ ገለ። ሕጂ እቲ ብወገን ኤርትራ ዝመጽእ ዘሎ ግን እቲ ንብሎ ዘለና ናይ ብሓቂ ካልእ ሕቡእ ኣጀንዳ ወይ ባህግታት ስለ ዘሎ ድዩ ምስቲ ዝበሃል ዘሎ፣ ምስቲ ብዙሕ ግዜ ዝግመት ናይ ምሕዋስ፣ ናይ ምጽንባር ተኽእሎታት ስለ ዘሎ ድዮም ሸለል ድብልዎ ዘለዉ? ወይስ ናይ ስንፍና ድዩ? ወይስ ናይ ሕንከት ዝዓይነቱ እንታይ ኮይኖም እዮም ክሓንኩ? ገለ እውን ዘገርም ነገር እዩ። ከምዚ ዝሓንኽ ገለ ዓይነት ስርዓት ከኣ ኣይኮነን። ንጸላእቱ ሲ ወያነ ክብል ከምዚ እዝኒ ናይ ጥዑይ ህዝቢ ዘደንቆረ መንግስቲ ገለ እዩ ዘለና ኣብ ኤርትራ። ሕጂ ኣብይ ኣሕመድ ከምዚ ገይሩ ኢሉ ልክዕ ልክዑ ንኸስምዖ ገለ ድስከፍ እውን ኣይኮነን። ግን ከም ትሪእዎ ዘለኹም ብሽፍንፍን ብዝበለ መገዲ ብዛዕባ ማያትን መሳኹቲ ባሕርን ዝመሳሰሉ ኣርእስታትን ዝተባህለን ተባሂሉ ዝተባህለን እልቢ የብሉን። ዘየስደመሞ ተዓዛቢ ኸኣ የለን። ብዛዕባ ተዓዛቢ ገለ ሕጂ እንታይ የገድሰና ንሕና? መንግስቲ ኤርትራ ሲ ናትኩም ግብረ መልሲ እንታይ እዩ? መንግስቲ ኤርትራ ሲ እንታይ ስጉምቲ እዩ ክወስድ ድሕሪ እዚ? ገለ እዩ እቲ ንህዝቢ ዘገድሶ፣ ነቲ ሰማዒ ዘገድሶ፣ ንዓለም እውን ዘገድሳ። ኦኬ፣ ኣብይ ኣሕመድ እንተስ ብውዲ እንተስ ብግዲ ባሕሪ ክረክብ ኢሉ መግለጺኡ ኣነጺሩ ኣሎ እሞ፣ ንስኹም ከስ እንታይ ኢኹም ተተባሂሉ ሲ መግለጺኻ ኢኻ ትህብ። ምጻእ እሞ ብኣ ክትረኽባ ኢኻ ገለ ሕጂ ሓንቲ መልሲ እያ። ወይ ደሓን ብሰላማዊ መገዲ እውን ክትረክብ ኢኻ ከዓ እንድሕር ከምኡ ደልይዎ ኮይኖም ከዓ እዚ እውን መልሲ እዩ። እንታይ እዮም ድደልዩ ዘለዉ ሕጂ? እቲ ናቶም ዋላ ሓንቲ ትፈልጦ ክንዲ ብዛዕባ ናይ መንግስቲ ኤርትራ መግለፂ ምዝራብ ግን እንታይ ይብሉ ኣለዉ? ተዓዘብትስ ኣስደሚሞም እዚ ናይ ኣብይ ኣሕመድ ዘረባ። ግን ብዛዕባ ናይ ተዓዘብቲ ምስድማም ካብ ሚኒስትሪ ዜና ናይ ኤርትራ ወይ ካብ መንግስቲ ኤርትራ ገለ ንደልዮ መግለፂ ገለ ኣይኮነን። ንቐጽል። መንግስቲ ኤርትራ ከም ወትሩ ኣብ ከምዚ ዝኣመሰለ ጎደናታትን ማኣድታትን ከም ዘይዕደም ደጋጊሙ እናረጋገጸ ሕጂ ከም ዘይሳተፍ ማለት እዩ። ኣብ ከምዚ ዝኣመሰለ ጎደናታትን ማኣድታትን ሕጂ እዚ ከምዚ ናይ ጎደናታት እዚ ናብ ከምዚ ቆይቂ ናብ ነገር ናብ ገለሲ ኣይዕደምኒ ኣነ ይብል ኣሎ። ሕጂ እዚ ጌጋ እንዲ ወላ ተቓል ኣነሲ ኣይከይድኒ ናብ ሓደ ዕድመ ኢኻ ትብል እምበር ኣይዕደምኒስ ኣይትብልኒ ኢኻ። ክትክልክሎስ ኣይትኽእልኒ ኢኻ። ዋላ ጸላኢኻስ ክዕድመካ ክእል እዩ ናብ ውራይ ድዩ ናብ ቆይቂ ድዩ ናብ ባእሲ ኣይዕደምኒ ኣነ ሲ ዝበሃል ኣርእስቲ ገለ ኣይኮነን። ናብቲ ዝዕደሞ ዘሎ ቆይቅን ጎደናታትን ማኣድታትን ከም ዘይሳተፍ ከም ዘይጽንበር ደጋጊሙ እንዳረጋገጸ ጌርና ባዕልና መላሊእና መቸም ክንርዳእ ክንፍትን። ንኩሎም ጉዱሳት ከይትንኮዩ ይምሕፀን። እንታይ እያ እታ ምትንኳይ እንድዒ መቸም ኩሉ ግዜ ከዓ ኣሎ ከምዚ ኣብቲ ሓተታታት ገለ ናይ ሚኒስትሪ ዜና ገለ ዝወፅእ እዚ ክትብሎ ዘይትኽእል መፀፀፃት ገለ ምሻሎ እቲ ቃላት በቃ ነቲ ሰብሲ ዝሕስቦ እንታይ ማለት ኮን ትኾን እዚኣሲ ገለ ዝብል ገሊኡ ሽዑ ድስራሕ ቃላት ኣሎ። ገሊኡ ከዓ ከም ዝተሰሚዑ ደይፈልጥ መሊሱ ምድንጋራት ዝፈጥረሉ ነቲ ሰብ እሞ ሽዑ ከምዚ ኣነ እየ ዘንጊዐ ዘለኹ እምበር እዚ ሲ ብርትዕ ዝበለ መግለፂ እዩ ገለ ናብ ምባል ገፁ ዝወስደካ። ከምኡ እዩ እቲ ምትንኳይ ሲ እንታይ እዩ ካልእ ክፉእ ነገር እዩ ዝመስል ተቓልሓን ብዝኾነ በቃ እዚኣ እያ እታ መግለፂ ናይ መንግስቲ። ሙሉእ መንግስቲ ሲ ሃገሩ ክትውረር ምዃና ወግዓዊ ዝኾነ መግለፂ እቲ መሻርክተይ ድብሎ መንግስቲ ኢድን ጓንትን ኢና ተፀንቢርና ኢና ትብሎ ሲ ክወረካ ክጎብጠካ ምዃኑስ ብዘይ ብንፁር መገዲ መግለፂ ምስ ወፀስ ክልተ መስመር ጥራይ ሂብካስ ምትንኳይ ተባሂሉ ዝተባህለት ዝተባህላ ተባሂላ ገለ ኢልካስ ጠዋዊኻ ገለ ከምዚ መልሓስካ ኣውፂኻ ገለ በሽካዕላል ገለ ይውዳእ ማለት እዩ። ንዕቀት ናይቲ ዝሰምዕ ዘሎ ህዝቢ እቲ ህዝቢ ናይ ብሓቂ ንፁርነት ከም ዘድልዮ ነገራት እንታይ እዩ ዝኸውን ዘሎ ናበይ ይኸይድ? ምክንያቱ ፅባሕ ንግሆ እቲ ህዝቢ እዩ ዋጋ ዝኸፍለሉ። እዚ ከምዚ ዓይነት ኣሽካዕላላት ስቕ ኢልካ ብከምዚ ንትንኮና ኣይንዕደምና ኣይነብልና እንዳበልካ ድሓር ፀጊቦም ኣሉ ሸጥ ነብል ገለ ኢልካስ ተበገስ ኢልካ ደቁ ትወስደሉ ኣብኡ ትጠብሶም ተጥፍኦም ገለ ኣጥፊእኻዮም ከዓ ዓሰርተታት ኣሽሓት ኣይትነግሮምን ኢኻ። መን እዩ ተሰዊኡ መን እዩ ሰንኪሉ ናይ ትዛረበሉን ኢኻ ገለ ኣሽካዕላል እዩ። መወዳእታ ደይብሉ ኣሽካዕላል ገለ እዩ። ከምዚ ክብረትን ወድዓውነትን ገለ እውን የብሉን። እቲ ኣተሓሕዛኻ ቀራርባኻ ገለ ምስቲ ህዝቢ ምናልባት ምስቲ ኣብ ደገ ዘሎ ናይ ኤርትራ ናይ ስርዓት ኤርትራ ደጋፊ ሓይሊ ንዕኡ ቁሩብ ዋጋ ዝህብዎ እሱ እቲ ገንዘባዊ ድጋፍ ተፅዕኖ ስለ ዘለዎ ንዕኡ ቁሩብ ኣፍ ንምዕባስ ዝተገብረ ክኸውን ይኽእል። ከምቲ ኩሉ ግዜ ዝግበር ብመገዲ የማነ ገብረ መስቀል ንሚኒስትሪ ዜና ወኪሉ ኣብ ትዊተር መግለፂ ዝህቦ እውን እዛ ትርእይዋ ዘለኹም እዛ ክንብላ ዝፀናሕና ዘረባ እዛ ከምዘይዕደም ከምዘይትንኮ ኦኬ፣ ሕጂ ራእዩ እታ ከይትንኮዩ ትብል ዘላ የማነ ገብረ መስቀል ኣብ ናይ ትዊተር ገፁ ወይ ኣብቲ ናቱ ፔጅ ማለት እዩ። እሱ እኮ ሓይሽ ክስታይ ገይሩ ኣሎ። እታ ብእንግሊሽ እታ ትርጉማስ ከምዚ ፕሮቮክድ ከይኮኑ ከምዚ በቃ ናብ ነገር ከይኣትዉ ብኡ ተሰሚዕዎም ሲ ፕሮቮክድ ከይኮኑ በቃ ናብ ሕራነ ናብ ግርጭት ከይኣትዉ እዩ ዝብለና ዘሎ። ዝገደደ ክትውረር ኢኻ እንዳተባሃለስ ኣይትሓርን፣ ኣይ ክስማዓኩም የብሉን፣ ክትስከፉ የብልኩምን ገለ ብለና ኣሎ። እንተ ብውዲ እንተ ብግዲ ብግድስ ባሕሪ ኣክሰስ ክንረክብ ኢና። እዚስ ንዓና ግቡእና እዩ እኮ እዩ ዝብለና ዘሎ። ሕጂ ክልተ ነገር እዩ እኮ ኣብይ ዝእንፍተልና ዘሎ። ተቐዳማይ፣ ኣባይሲ ንኤርትራስ ዝብጽሓ እዩ። ብኻልእ ኣዘራርባ ናይ ኢትዮጵያ ሪሶርስስ ንኤርትራ ይብጽሓ እዩ። ኣብ ጥቓኣ ዘሎ ነገር ስለ ዝኾነ፣ እቲ ጸጋሲ ኣብ ጥቓኣ ዘሎ ጸጋ ስለ ዝኾነ ይብለና ኣሎ። ብኻልኣይ ሸነኽ ናይዚ ወይ ብኻልኣይ ገጽ ናይዛ ሳንቲም ከ እንታይ ይብለና ኣሎ? ቀይሕ ባሕሪ ከኣ ንዓናስ ይብጽሓና እዩ፣ ቀረባና ስለ ዝኾነ እዩ ዝብለና ዘሎ። እዚ እኮ ሕጂ ውህደት ናይዘን ክልቲኤን ሃገራት ገለ እዩ ድእውጅ ዘሎ። ብኻልእ ኣዘራርባ እውንሲ እቲ ናቶም ናትና፣ እቲ ናትና ናቶምሲ ኩሉስ እሶም ውሰድዎ ንሕና ንወስዶስ ብሓንሳብ ኢና ገለ እዩ ዝብል ዘሎ። ሕጂ ክጥርንፈኩም እየ፣ እቲ ናትኩም ኣብቲ ጁባኹም ኣትየ፣ ኣብቲ ቆፎኹም ኣትየኹሲ ክብርብሮ እየ ገለ እንዳበለካ ከሎሲ ኣይትገደሰሉ፣ ኣይትተንኮዩ። ተማሂርና ኣለና ሓዳሽ ቃል። ኣይትተንኮዩ ክብለካ ከሎስ እንታይ ማለት እዩ? ዋ ተተንኮ እምበር፣ ተለዓል እምበር፣ ብትኹረት ንጠምቶ፣ እዚሲ ቀሊል ነገር ኣይኮነን ገለ እምበር ክብል ምተገብአ ነይሩ። እቲ ጥዕና ዘለዎ እንተኾይኑ እቲ ስርዓት ወይ ብግርህነት እንድሕር እዚ ነገር እዚ እንድሕር ይሕዞ ዘሎ ሲ፣ ካልእ እንታይ ክንርኢ ንኽእል ኣብዚ? ናይ የማነ ገብረ መስቀል ዝኾነ ከም ወግዓዊ ወኪል ናይ መንግስቲ ኤርትራ ኣብ ምድረ ኢንተርነት ማለት እዩ፣ ኣብቲ ትዊተር ንዓለም ሲ ኣብኡ እዩ እቲ ቀንዲ ንጥፈታት ናይ ስራሕ ናይ የማነ ገብረ መስቀል። ሕጂ ዝኾነ ናይ ዜና ዛዕባ ወይ ኣርእስቲ ክመጽእ ከሎ ከምዚ ትርእይዎ ዘለኹም ነዊሕ ዝኾነ ትረድስ እንዳገበረ ነዊሕ መግለጺ እዩ ዝበሉ። ከም ኣብነት ሕጂ ልኡኽ መንግስቲ ኤርትራ መልእኽቲ ፕሬዚደንት ኢሳያስ ናብ ፕሬዚደንት ዓብዱልፋታሕ ኣልሲሲ ኣብጺሑ ትብል ናይ 14 ጥቅምቲ። እቲ ንውሓት ናይቲ ዛንታ ሓደ ቀሊል ኣይኮነን። ከም ትሪእዎ ዘለኹም ሓደ፣ ክልተ፣ ሰለስተ፣ ኣርባዕተ ፓራግራፍ ኣለዎ። እዚኣ ሕጂ እታ ቀዳመይቲ እያ። ደሓር ኣብ ትሕቲኡ እንዳቐጸለ ገለ እውን እንግሊዘኛ ትርጉም ናይቲ ዝበሃል ዘሎ እንዳወሰኸ፣ እንዳቀናበረ እታ ርእሲ ሲ የኺዳ፣ ኖ፣ ከምዚ ነዊሕ የኺዱ ኣብቲ ትዊተር ሲ ናቱ መብርሂ፣ ናቱ ኮመንት፣ ናቱ ገለ እንዳሓወሰ ሲ ኣጸቢቑ የጉላዕልዖ ዓይነት ነቲ መልእኽቲ ናይቲ ሚኒስትሪ ዜና። ኣብኡ ጥራይ ደይኮነ፣ ኣብዚ ኣሎ ናይ ሶማልያ ፕሬዚደንት ሓሰን ሼክ መሓመድ ኢንተርቪው ምስ ናይ ኤርትራ ማዕከናት ዜና ዝገበሮ፣ ነዚ ዝምልከት ከዓ ከምኡ ንውሕ ዝበለ ትሬድ ዝገብር፣ ኩሉ ግዜ ሲ ብተደጋጋሚ ዝገብሮስ ከምኡ እዩ። ከምዚ እታ ዜና ናይ፣ እታ ጽሕፍቲ ናይ ሚኒስትሪ ዜና ገለ ጥራይ ኣይኮነን ሼር ዝገብራ። ኣብዛ ናይ ኣገዳሲት ዝኾነት፣ ልዕሊ ኩሉ ኣገዳሲት ዝኾነት ኣርእስቲ ብዛዕባ ተኽእሎ ወራር ኢትዮጵያ ኣብ ልዕሊ ወደባት ናይ ኤርትራን ኣፍ ደገታት ባሕሪ ናይ ኤርትራ ግን ተተንኩ ይዕደም ኣይዕደምን ዝተባህሉ ተባሂላ ዘይተባህለት ገለ ኢሉ ተን ክልተ መስመር ኣብኣ ዘለዋ ንዐን ጥራይ ሼር ገይሩ። እሱ እውን እቲ ናይ ምጽቃጥ ኣንፈት ከምዚ ናይቲ መንግስቲ ወግዓዊ መርገጺ ወይ ኣንፈት ምዃኑ ዝያዳ ክበርሃልና ይኽእል ኣሎ ማለት እዩ። ከም ነጥቢ ክንዛረበሉ ዘለና እውን ኩሉ ግዜ ካብ ኤርትራ ዝኾነ መግለጺ እንድሕር ወፂኡ ሓንቲ እያ እታ ትወፅእ መግለጺ። ሓደ ሚኒስተር፣ ካብ ሚኒስትሪ ጉዳያት ወፃኢ ወይ ካብ ሚኒስትሪ ዜና ወይ ካብ ገለ ዝተፈላለየ ነናቶም ኣስተንትኖን መግለጽን ርእይቶን ገለ ኣይህቡን እዮም። ሕጂ ወይ ብመገዲ የማነ ገብረ መስቀል ወይ በዛ ሚኒስትሪ ኦፍ ኢንፎርሜሽን ትብል ወይ ብኣምባሳደር፣ እዚ ብሩኖ ኣብ ጃፓን ዘሎ ኣምባሳደር ወይ ብሶፊያ ተስፋ ማርያም ሓንቲ መግለጺት ገለ እያ ትወፅእ። እታ መግለጺት ከዓ በቃ እሳ እያ። ሕጂ ካልእ ካብኣ ትፍለ ካብኣ ትቕየር ገለ ዓይነት የላን። ወይ እንተደገሙ እውን ንዐን እዮም ሪትዊት ዝገብርወን ንዐን ይደግምወን ገለ ነተን ኣርእስታት እምበር ከምዚ ኣብቶም ሚኒስተራት ኣብቶም መራሕቲ እውን እንታይ ዓይነት ተርእዮ ትርኢ? ሓደ ናይ ሚኒስትሪ ዜና ወይ የማነ ገብረ መስቀል እንድሕር መግለጺ እንተሂቡላ ነታ ኣርእስቲ ካብኣ ትፍለ ናቶም ትንተና ናቶም ድመስሎም ንክዛረቡ እውን ትብዓት ዘለዎም መራሕትን ወከልቲ መንግስትን ገለ እውን የብልናን። ሕጂ ኣምባሳደራት ኣለዉ፣ ተወከልቲ ኣለዉ፣ ኩሎም ነዚኣ እዮም ሪሳይክል ዝገብረዋ። ነዛ ብሚኒስትሪ ዜና ትበሃል ደላ ኣይምልኡላ ኣይውስኹላ ገለ ማለት እዩ። ሕጂ ነፊዑ ገለ ተባሂሉ እቲ ከም ሚኒስተር መጠን ገለ በቃ እታ ፕሮቮክ ትብል ንእሽተይ መብርሂት ናይ እንግሊሽ ብላዕሊ ክውስኸላ ክኢሉ ማለት እዩ ነዚኣ። ሕጂ ነዚ መስል እቲ ግብረ መልሲ ናይ መንግስቲ ኤርትራ ኣብዚ ሕጂ ምስ ምንታይ ቁሩብ ንምንጽጻር ክጠቕመና፣ ኣብ ናይ ረቡዕ 18 ጥቅምቲ ኣብ ዝወጸት ሕታም ናይ ጋዜጣ ሓዳስ ኤርትራ ወፂኡ ዘሎ ሓተታ፣ ረኣይዎ እቲ ንውሓቱ ክንዲ ምንታይ ምዃኑ። ኣብ ቀዳማይ ገጽ ኣብ ፍሮንት ፔጅ ወፂኡ ዘሎ እቲ ሓተታ፣ እዚ ሓተታ እዚ ከዓ ብዛዕባ ኩናት እስራኤልን ፍልስጤምን ዝምልከት ማለት እዩ። ሕጂ እቲ ክዛረቡ ክደልዩ ከለዉ፣ ክፍትሑ ከለዉ ክሳብ ክንደይ ነቲ ዘረባሲ ከም ዘይስከፍዎ፣ ከም ዘይሓፍርዎ ንኽንነግር ኢልና እንዲና። ዋላ ናይ ኢትዮጵያ፣ ናይ ወያነ፣ ናይ ገለ እንተዝኸውን ነይሩ ሕጂ ሲ ክንዲ ምንታይ ዘረባ፣ ክንዲ ምንታይ ዘቆጸልጽል ቃላት ምሃለዎ ነይሩ። ኩልና ዝለበድናዮ ስለ ዝኾነ ብዙሕ ምዝራብ እውን ዘድልዮ ኣይኮነ። ሕጂ ኣብዚ እንታይ እዮም ድብሉ ዘለዉ? ዕርቃን ድርብ ዕያር ከምቲ ዝበልክዎ እዚ ከዓ እቲ መፂፅ ዝኾነ በቃ ንፁር ዘይኮነ ስእልካ መፀፀፅ ምባል ገለ ዓይነት እዩ። እቲ ቃላት ዝጥቀምዎ ከዓ ኩሉ ግዜ ዕርቃን ድርብ ዕያር። ሕጂ እቲ ድርብ ዕያር ሲ ወይ እቲ ድርብ መዐቀኒታት ናይ ዓለም ሲ ዕርቃኑ ወፂኡ፣ ጥርሑ ወፂኡ ገለ ንምባል እዩ ዝኸውን ዘሎ እቲ ትርጓሚኡ። እዚ እውን እቲ ከምኡ ንፁርነት ዘለዎ ናይ ፅሑፍ ስታይል ወይ ቅዲ ዘይምኽታል ናቶም ልምዲ ገለ ኣብዚ እውን ኣሎ ማለት እዩ። ሕጂ ድሕረ ባይታ ናይቲ ከምቲ ኩሉ ግዜ ዝገብሮ ኣስተምህሮ ልክዕ ከምቲ ኣብይ ኣሕመድ እውን ዝገብሮ ኣስተምህሮ እዮም ዝህቡኻ ገለ። ብ7 ጥቅምቲ ዝተወልዐ ኩናት ቃዛ ካብ ክልቲኡ ወገን ልዕሊ 4,000 ሰባት ቀዚፉ፣ ልዕሊ 10,000 ኣቑሲሉ፣ ገዚፍ ዕንወት ኣውሪዱ፣ ኣማኢት ኣሽሓት ኣማዛቢሉ ኣሎ። ገለ ኢሉ ሰላማዊ መዕለቢ እንተዘይተገይሩሉ ዝኸፍአ መቕዘፍትን ዕንወትን ከውርድ ተኽእሎታት ኣሎ። ሕጂ እዚ እቲ ብዛዕባ እቲ ግጭት ሓደ መብርሂ ድሕሪ ምሃብ ሽዑ ኣብታ ድሕሪኣ ዘላ ፓራግራፍ ናበይ ኣቱ ተሓለቕቲ ኣድማሳውን ኣህጉራውን ሕግታት። ሕጂ ብዛዕባ እቲ ግጭት ገለ እውን ኣይኮነ። ከምቲ ኩሉ ግዜ ዝገብሮ እቲ ናቶም ኣቴንሽን ናብ መን እዩ? ንተሓለቕቲ ሰብኣዊ መሰላት፣ ንተሓለቕቲ ኣህጉራዊ ሕግታት፣ ኣህጉራዊ ሕጊ፣ ኣህጉራዊ ስርዓት፣ ሰብኣዊ መሰል ገለ ዝበሃል ሲ በቃ ቀዳማይ ጸላኢኦም ናቶም ንሱ እዩ። ሃገር፣ ዶብ፣ ናቶም ስልጣን ኩሉ ኣብ ሓደጋ ተቐሚጡ ከሎ ብዛዕባኡ ደይተዛረቡ ንኣህጉራዊ ሕግታት፣ ንኣድማሳዊ፣ እዚ ሕጂ እቲ ኣድማሳዊ ኣህጉራዊ ዝብልዎ ዘለዎ ነየን ይመሲኩም? ነቲ በዓል UN፣ ናይ UN ቻርተር ናይ 1954 ክብሎ ዝጸናሕኩ ንዝኾነት ሃገር ባህ ስለ ዝበለካ ክትወርር ኣይትኽእልን ኢኻ፣ ገለ ዝብል ኣብይ ኣሕመድ ከኣስ ከም ዋዛ ዝርእዮ ዘሎ ዋላ ሓንቲ ወይ ደይርድኦ ድዩ ደይስተብህለሉ ድዩ ኮይኑስ ከም ንጎኒ ዝገብሮ ዘሎ ተገርሙ ኢኹም ኢሉ ነቶም ተወከልቲ ህዝቡ ከዋርደሉ ዝጸንሐ ዛዕባ። ከምኡ እውን ኣብ ናይ ትግራይ ኩናት እቲ ኩሉ ናይ ኣህጉራዊ ሕግታትን ስርዓታትን ጥሒሳ ኤርትራ ኣዋእትያ ድላያ ክትገብር ከላ እዚ ኩሉ ናይ ኣህጉራዊ ሕጊ፣ ናይ ኣድማሳዊ፣ ናይ ሰብኣዊ መሰላት ዛዕባታት፣ ናይ ወታደራዊ ናይ ኩናት ቀይድታት ኩሉ ነገር እዩ በቲኽዎ እቲ ናይ ኤርትራ ስርዓት። ኣብ ካልእ መደብ ገሊጽናዮ ከም ዝነበርና እውን ኣምነስቲ ኢንተርናሽናል ኣብ ቀረባ ግዜ ኣብ ዘውፅኦ መግለጺ ናይ ኤርትራ ወታደራውያን መራሕቲ ብናይ ኣህጉራዊ ገበናት ተሓተቲ ናይ ገበን ምዃኖም ሲ ሓደ ንጹር ዝኾነ መግለጺ ኣውፂኡ ኣሎ። እዚ ከዓ ናብ በዓል ICC ኢንተርናሽናል ክሪሚናል ኮርት ከምርሕ ዝኽእል ሓደ ዓቢ ኬዝ እዩ ዝኸውን ዘሎ ማለት እዩ። ሕጂ ኣብ ከምዚ ዝዓይነቱ ኩነታት ሃልዮም እቲ ናይ ኣህጉራዊ ሕግታት፣ ኣድማሳዊ ሕግታት፣ ሰብኣዊ መሰል ገለ ዝበሃል እቲ ቀንዲ መንፀሮር ናቶም፣ እቲ ቀንዲ ሕማም ናቶም፣ ናይቲ ስርዓት ምዃኑ በዚ እዩ ዝንፅረልና። ምኽንያቱ ሃገሮም ትውረር ኣላ እንዳተባሃለ ክልተ መስመር ጥራይ ሸፈነ ዝገበሩሉ ጉዳይ ብዛዕባ ናይ ፍልስጤም፣ ናይ እስራኤልን ብፍላይ ከዓ እቲ ኣብ ልዕሊ ፍልስጤማውያን ዝወርድ ዘሎ መጥቃዕትታት፣ ዓለም ስለምንታይ ማዕረት ናይ እስራኤል ኣቓልቦ ደይትህቦ ኢሎም እንዲዮም ከምዚ ዓይነት ሰፊሕ መግለፂ ዝህቡ ዘለዉ። ረእዮ ክንዲ ምንታይ ምዃኑ እቲ ነዚ ዝምልከት ዝፅሕፍዎ ዘለዉ። ኣዝዩ ነዊሕ ዝኾነ ነጥብታት ብምቕማጥ ረዮ ቻርተር 51 ከዓ መፂኡ። እዚ ብዓንቀፅ 51 ቻርተር ሕቡራት ሃገራት እቲ ናይ 1945፣ ይቕሬታ፣ እቲ ድሕሪ ምዝዛም ኩናት ዓለም ዝወፀ ክብሎ ዝፀናሕኩ ቻርተር ማለት እዩ። ሓደ ሃገር መጥቃዕቲ ምስ ዝገጥሞ ናይ ርእሰ ምክልኻል መሰል ኣለዎ። ድሕረ ባይታ ናይቲ ኩነታት ብዘየገድስ ሕጂ ራእዮ ኣብቲ ንዕኦም ዝጥዕሞም እቲ ናይ ሕቡራት ሃገራት ቻርተር ገለ ይዛረብሉ። ኣብቲ ብቻርተር ናይ ሕቡራት ሃገራት መሰረት ናቶም ህላወን ሰብኣውነትን ኣብ ዓቢ ሓደጋ ዝወርደሉ ዘሎ ኩነታት ግን ነዚ ቻርተር እዚ ጠቒሶም ክዛረቡ ኣይትሰምዖምን ማለት እዩ። ሕጂ እዚ ነቲ ካብ ኣብይ ኣሕመድ ዝወፅእ ዘሎ መግለፂ ናይ ብሓቂ እውን የፍርሖም ድዩ፣ ናይ ብሓቂ እውን ይቃወምዎ ድዮም ዝብል ኣርእስቲ እውን ንክትጠራጠር ካብ ዝገብር ሓደ ካልእ ባእታ እዩ። ኣብ መጨረሽታ ብዛዕባ ማዕከናት ዜና ምዕራብ ዝዛረብዎ ኣብታ ናይ መጨረሽታ ፓራግራፍ ኣሎ። እዚ ኣብዚ ሕጂ ነቲ ተዓዛቢ ብፍላይ ነቲ ኣብ ኤርትራ ኮይኑ ድከታተል ህዝቢ ከምዚ ዘዕምት ወይ ዘጸልምት ዓይነት እዩ እቲ ዘረባ። እንታይ እዮም ዝብሉ? ኣብ ግጭት ቃዛ ብዛዕባ ምቁራጽ ተኹስን ሰብኣዊ መሰላትን ማዕከናት ዜና ምዕራብ ዓለም ብጩቕ ክብላ ኣይተሰምዓን። ሓቅነት፣ ወድዓውነት፣ ሚዛናውነት እናተባህለ ዝስበኸሉ ዜናዊ ስነ ምግባር ኣሰሩ የለን። ሕጂ ድሓን ኩሉ ከየንበብና እንታይ እዩ ዝብል? እተን ናይ ምዕራብ ማዕከናት ዜና ሲ በቃ ብዛዕባ ኣብ ፍልስጤም ዝወርድ ዘሎ ሂውማን ክራይሲስ ወይ ሰብኣዊ ቅልውላው ኣብ ልዕሊ ዜጋታት ፍልስጤም ዝወርድ ዘሎ መቕዘፍቲ፣ በደል ሲ ኣይዛረባሉን ኣለዋ እዩ ዝብል ዘሎ። እዚ ውፁእ ጻዕዳ ዝኾነ ሓሶት እዩ። ዝዓበያ ማዕከናት ሚድያ ካብ ኣሜሪካ ክሳብ ዓዲ እንግሊዝ መዓልታዊ ዝዛረባሉ ዘለዋ ኣርእስቲ እዩ። ኣብ ቃዛ ኣብ ልዕሊ ፍልስጤማውያን ኣዴታትን ቆልዑትን ሲቪላውያንን ዝወርድ ዘሎ ሂውማን ክራይሲስ ክሳብ ክንደይ ኣስካሕካሒ ምዃኑ፣ ክሳብ ክንደይ ከቢድ ምዃኑ፣ ንናይ እስራኤል ሰበ ስልጣን፣ ንናይ እስራኤል ወተሃደራት፣ ጀነራላት ነፍሲ ወከፍ ቃለ መጠይቕ ኣብ ዝገብሩሉ ብዛዕባ እቲ ኣብ ፍልስጤም ኣብ ቃዛ ዝግበር ከ እንታይ ይስማዓኩም? ብዛዕባ እዚ ኸ እቲ ኣብ ሰለማዊ ህዝቢ ዝወርድ ከ ኣይሕመኩም እንዶ እንዳበላ ዝሓትኦም ዘለዋ ሕቶ ኩልና ንሪኦ ንከታተሎ ዘለና ዘረባ እዩ። እቲ ብኤርትራ ዘሎ ህዝቢ እውን ሳተላይት ቴሌቪዥን ስለ ዘሎ ሎሚ ድሪኦን ድከታተሎን ድፈልጦን ዛዕባ እዩ እዚ። እሶም ግን እንታይ ይብሉ ኣለዉ? ከምቲ ዝመስሎም በቃ ነቲ በታ ናቶም ዋን ሳይድድ ዝኾነት ናይ ማስ ሚድያ በቃ በታ እሶም ዝህብዋ መግለጺ ጥራይ ኩሉ ሰብ ክዕፈን ክዕመት ዝኽእል ስለ ዝመስሎም ዓለምቲ ብዛዕባ እቲ ናይ ኣብ ልዕሊ እስራኤላውያን ዝወረደ በደል ብዛዕባኡ ጥራይ ትሓምምን ትድንግፅን ዘላ። እተን ማዕከናት ዜና ምዕራብ ከዓ ንፍልስጤማውያን ሲ ኣይዛረባሎምን ኣይድንግፃሎምን ኣለዋ ዝብል ኣውያት የስምዑ። ሕጂ እዚ ከዓ እንታይ እዩ ዘበርክት? እቲ ኩሉ ትርጉም ኣለዎ እንድዩ እቲ ዝግበር ፅሑፋት፣ ዝወሃብ መግለፂታት ዜሮ ዜሮ ሲ ዜርካ መሲልካ እንታይ ኣምፀኻ? ብኸመይ መገዲ እዩ ንዖም ክጠቕሞም ኢልና ተሓሲብና፣ ንዓና ሲ ኣብ ትግራይ ከድና ንገብሮ ገይሮሞ ዝበሉና ነገራት፣ ኣብ ልዕሊ መንእሰያት ኣብ ሃገራዊ ኣገልግሎት ኣውሪድናዮ ዝብልዎ ናይ ሰብኣዊ መሰላት ጥሕሰታት፣ ኣብ ሃገርና ፈጺምኩሞ ኢሎም ዝውንጅሉና በደላት፣ ናይ ዓለም ለኻዊ ኣድማሳዊ ናይ ሰብኣዊ መሰላት ይኹን ኣህጉራዊ ሕግታት ኣይክተሉን እዮም መንግስቲ ኤርትራ ዝብሉና ሲ፣ ከምዚ ትርእይዎ ዘለኹም ናይ ዝመረፅዎ ወገን ጥፍኣት ጥራይ እዮም ዝዛረቡ እምበር ነቶም ዳሕሊሎም ከምኡ ገይሮም ኣይዛረቡሎም እዮም። ሕጂ ሲ ንሕና ጥራይ ኣይኮናን ከምኡ ነጥፍእ፣ ካልኦት ካባና ዝገደዳ ዘጥፍኣ ሃገራት እውን ኣለዋ እንዴን። ኣብተን ንዖም ዝምእምኦም ሃገራት ግን እዘን ናይ ሚድያ ማዕከናት ብጩቕ ክብላ ኣይስምዓን እየን ዘለዋ። ገለ እዩ እኮ ድኸውን እቲ ትርጓሚ እዩ ድሓር እቲ ናቱ ምስ ተደጋገመ ሲ እቲ ረቂቕ ትርጉሙ ማለት እዩ። በዛ ሓንቲ ጥራይ ደይኮነስ ተደጋጋሚ ሕጂ ንኣህጉራዊ ማሕበራት፣ ንተጣበቕቲ ሰብኣዊ መሰል፣ ንሚድያ ናይ ምዕራብ ማዕከናት ዜና ናይ ምዕራብ ሕጂ ብተደጋጋሚ እዮም ድውንጅልወን፣ ድጸርፍወን፣ ደጸልምወን ገለ። ሕጂ እንታይ እዩ እቲ ምኽንያት እንተኢልካ ከዓ እዘን ትካላት እዚአን ብዛዕባኦም ጽቡቕ ነገር ስለ ዘይዛረባ፣ ድሓር እቲ ተዓዛቢ፣ እቲ ህዝቢ ከዓ ብዛዕባ እዘን ትካላት እዚአን ከም ዝጠራጠር፣ ስክፍታ ከም ዝሕድር ንምግባር ዝዓይነቱ እዩ ድኸውን ዘሎ። ሕጂ እዛ ብዛዕባ እንደገና ናብ ኣንዲና ክምለስ መቸም፣ እዛ ብዛዕባ ናይ ምዕራብ ማዕከናት ዜና ዝተዛረብዋ ፓራግራፍ ጥራይሲ ካብቲ ብዛዕባ መንግስቲ ኢትዮጵያ ንኤርትራ ንኽወርርሲ፣ ንባሕራ ክብል ንኽወርርሲ ዓይኑ ከም ዘይሓሲ ዝሃቦ መግለጺ እቲ ኣወዳድሮ፣ እታ ፓራግራፍ ጥራይ ድብል ኣለኹ። ረእይዎ እሞ፣ ኣብዚኣ ጥራይሲ ክንደይ ሰንተንስ ኣሎ? ክንደይ፣ ረእዮ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ስለዚስ ኣብዛ ናይ መጨረሽታ ስታንዛ ጥራይሲ ከባቢ ሽዱሽተ ዝኾን ሙሉእ ሓሳባት ተጻሒፉ ኣሎ። ኣብቲ ናይ ኤርትራ ምውራር ዝምልከት መንግስቲ ኢትዮጵያ ንኣፍ ደገ ባሕሪ ንኽረክብ ክብል ንኤርትራ ንኽወርር ሓይሊ ንኽጥቀምሲ ዓይኑ ከም ዘይሓሲ ዝሃቦ መግለጺ ዝምልከት ግን ክንደይ ስታንዛ ተጠቒሞም እንተኢልካ፣ ወይ ክንደይ ሙሉእ ሓሳብ ተጠቒሞም እንተኢልካ፣ ክልተ መስመራት፣ ንጹራት ዘይኮና መስመራት፣ ንሰን ከኣ ተተንክዩ፣ ተባሂሉ፣ ተባሂላ፣ ገለ እንዳበላ ከምዚ ግጥሚ ድዩ ወላ መግለጺ ድዩ ክትርዳእካ ክሳብ ዘይክእል፣ ድሓር ካብ ሚኒስትሪ ዜና እዩ ከዓ ድብል። ማለት እንታይ ኮይኑ ሕጂ ሚኒስትሪ ጉዳያት ወጻኢ ነዚ ወግዓዊ ዝኾነ መግለጺ ዘይሂበሉ? እዚ ሲ ዓቢ ኢቨንት እዩ ዝኸውን ዘሎ፣ ዓቢ ኣጋጣሚ እዩ ዝኸውን ዘሎ። ንህላዌ ናይ ሃገር ኣብ ሓደጋ ከእቱ ዝኽእል፣ ወተሃደራዊ ሳዕቤን ክህልዎ ዝኽእል፣ ናይ ዓለም ለኻዊ ቻርተራት ጸገማት ከስዕብ ዝኽእል ጥሕሰት ናይ ኣህጉራዊ ሕግታት ዝንጸባረቐሉ ጉዳይ ስለ ዝኾነስ፣ ሚኒስትሪ ጉዳያት ወጻኢ መግለጺ ክህበሉ፣ ፕሬዚደንት ናብ ህዝቡ ቀሪቡ፣ ናብ ጋዜጠኛታት ቀሪቡ ዓገብ ክብለሉ፣ ናቱ ተቃውሞ ክስምዓሉ ትጽበዮ ስርዓት ኣብ ዘለዎ ሃገር ማለት እዩ። ከምኡ ይኸውን ዝግባእ። እዚ ግን ሚኒስትሪ ዜና ጥራይ ኢሉ ይወፅእ። እቲ ሓደ እዚ ክንሪኦ ዝፀናሕና ከዓ እዚ ንማዕከናት ዜና ምዕራብን ዓበይቲ ሃገራት ናይ ዓለም ናይ ዜን ኢንተርናሽናል ኦርጋናይዜሽን ወይ ዓለም ለኻውያን ትካላት ዘነውር ፅሑፍ ከዓ ቦርድ ክፍሊ ጋዜጣ ይበሃል። ሕጂ እቲ መግለፂ ሲ ብቦርድ ክፍሊ ጋዜጣ ከም ዝተፃሕፈ እንዲ ዝንገር ዘሎ። ቦርድ ክፍሊ ጋዜጣ ተዛረቡ ተባሂሎም፣ በሉ ተባሂሎም ዝሰርሑ ዜጋታት ደኣ እምበር ናቶም መግለፂ ክህቡ ዝኽእሉ፣ ክፅሕፉ ዝኽእሉ፣ ማለት ናቶም ወግዓዊ መግለፂ ከውፅኡ ዝኽእሉ ዓይነት ሰባት ኣይኮኑን። ከምኡ ዓይነት ሓይልን ስልጣንን የብሎምን። ወግዓዊ መግለፂ ናይቲ ሃገር ገለ እዩ ዝኸውን። ግን እንታይ ትገብር? በቃ እቲ ንዕኦም ተፀግዓሎም። እዚስ እንዳ ጋዜጣ እዮም ከምዚ ኢሎም። ኣሃ፣ እንዳ ጋዜጣ ከምዚ ኢሎም፣ ድሓር እንዳ ሬድዮ ከ እንታይ ኢሎም ማለት እዩ? ክፍሊ ሬድዮ ገለስ እንታይ ኢሉ ይኸውን? ክፍሊ ቴሌቪዥን ከኣስ ካልእ ዶ መርገፂ ይህልዎ ይኸውን ገለ? ሕጂ እሱ እዩ እቲ ትርጉም ደይብሉ ስለ ዝኾነ እዩ እቲ ቦርድ ክፍሊ ጋዜጣ ዝብል ንዑ ተልግበሉ። ኣብቲ ቦርድ ክፍሊ ጋዜጣ ዘለዉ ጋዜጠኛታት ከኣሲ እቲ ንሪፖርታጅ ዝምልከት ከምዚ ንሪኦ ዘለና ኣብ ከረን ወነንቲ ትካል ተምሃሮ ሓጊዞም ኣብ ንኡስ ዞባ ሞጎሎ ኣብ ዓዲ ዃላ ንደቂ ኣንስትዮ ኣባላት ሓይልታት ገለ ኣብዚ ፅርግያ ተሰሪሑ ነዚኦም ክፅሕፉ ዝኽእሉ፣ ነዚ ኣብዚኦም እቲ ናቶም ጋዜጠኛዊ ዝኾነ ዕዮ ከተግብሩ ዝኽእሉ እምበር ከምዚ ዓይነት ወግዓዊ መንግስታዊ ኣቃውማ ዘተንብህ ወይ ዘነፅር ዓይነት ፅሑፋት ቦርድ ናይ ጋዜጣ ክፅሕፎ ብቕዓትን እቲ ፍቓድን እውን የብሎምን። ግን ገለ ካብቲ ብዙሕ ብዛር ዝኾነ ወይ ከዓ ከምዚ ዘይንቡር ዝኾነ ኣካይዳ ናይ ስርዓተ ዜና ሓበሬታ ኣብ ኤርትራን እቲ ስርዓት ብኸመይ ከም ዝጥቀመሉን ዝገልጽ ኣጋጣሚ ኮይኑ ይስምዓኒ። ስለ ምክትታልኩም የመስግን። ኣብ ቀጻሊ ብኻልእ መደብ ክንራኸብ ኢና። ሰሰናዩ።